ሰላም፣ ከመይ ተምስዩ? ኣብ ናይ ሎሚ ምሸት መደብና ነፍሰ ጽልኣት ትግርኛ ብኸመይ ይግለጽ ትብል ኣርእስቲ እያ ዘላትኒ። ቅድሚ ናብ እዛ ናይ ሎማዓንቲ ርእስቲ ምዝራብ ምእታወይ ግን ብገለገለ ኣርእስቲ ክዛረብ ደልየ። እንታይ ክብል ደልየ? መጀመርታ ብዛዕባ ውደባ፣ ውደባ ክስታይ ክገብሮ ከለኹን ናይ ምውዳብ ስራሓትና ይቕጽል ኣሎ። ድሮ ኣብ እስራኤልን ኣሜሪካን ቀወምቲ ሰራሕተኛታት ወይ ፉል ታይም ፔይድ ስታፍ፣ ቀዋሚ ቤት ጽሕፈት፣ ቀወምቲ ደሞዝ ዘለዎም ሰባት ንኸፍት ኣለና ኣብ እስራኤልን ኣሜሪካን ማለት እዩ። ኣብ ሽወደን ጀርመንን ከዓ ኣብ መስርሕ ኣለና ማለት እዩ። ስለዚ ኣብ እንዳዘርና ዘርና ኣብ ኩለን ዓድታት ፉል ታይም ፔይድ፣ ብስነ ስርዓት ተኸፊሎም ዝሰርሑ ቤት ጽሕፈታት ኣብ ከምኡ ክስታይና ንሰግር ዘለና። ስለዚ ንኸይድ ኣለና። በጀካ እዚ እንታይ ክብለኩም፣ ስለዚ እዞም ናይ ኣሜሪካ በቲ ልሙድ ናይ ቀደም ቴሌፎንኩም ምድዋል ቀጽሉ፣ ደዊልኩም ኣብ ምምዝጋብን እንተኣሽሙ ክስታይ ግበሩ ማለት እዩ። በጀካ እዚ፣ እዚ ናይ ሽወደን፣ ናይ ጀርመን ቴሌፎን፣ ናይ ሆላንድን ቴሌፎን ሓድሽ ቴሌፎን እዩ ዘለና። ናይ ስዊዘርላንድ ከዓ ሓድሽ ተወሳኺ ቴሌፎን ወሲኽና ኣለና። በዛ ሓዳሽ ቴሌፎን ከዓ ብዝያዳ ተደወልኩም ክስታይ ግበሩ ማለት እዩ። ኩልኹም ክትውደቡ ብደልዩ ወይ ዝኾነ ሓበሬታ ኣብቲ ከባቢኹም ዘሎ ክትረኽቡ ብደሊኹም ግበርዎ። ነዘን ሓደሽ ቴሌፎን ኣብዛ ናይ ዩቱብ ንገብራ እንተኣሽሙ ክልጠፋ እያ። ኣብኡ እንዳረኣኹም ክስታ ክትገብሩ ትኽእሉ ኢኹም ማለት እዩ። እዚ ክልጥፎ እየ ሕጂ ድሕሪ እዚ ናይ ቪድዮ ኣፕሎድ ክገብራ ከለኹ እዚኣ ማለት እዩ። ስለዚ ኩለን ዘን በብሃገሩ እዩ ናይ ባንኪ ሕሳብ ዝኽፈት ዘሎ፣ በብዓዲ እዩ መሪሕነት ዝቆም ዘሎ። ናይ ኣሜሪካ ናይ ኣሜሪካ መሪሕነት ኣለዎም፣ ናይ ሽወደን ናይ ሽወደን ኣለዎም፣ ናይ እስራኤል ናይ እስራኤል ኣለዎም፣ ስዊዘርላንድ ኩሉ እቲ ተኣሽሙ ክኾን ኣለዎ። ብሕጊ ተመዝጊቡ ብሕጊ እዩ እቲ ማሕበር ዝቆም ዘሎ ማለት እዩ። ስለዚ ኩልኹም በብቲ ከባቢኹም ምድዋል ቀጽሉ፣ ምውዳብ ቀጽሉ። እቲ ናህና ምንቅስቃስ እንዳሰፍሐ እንዳዓበየን እዩ ዝኸይድ ዘሎ። ኣብ ዘተኣማምን ነገር ከዓ ከይድ ኣሎ ማለት እዩ። ናህና ዳይናሚዝም፣ ናህና ውሽጣዊ ዓቕሚ፣ ናህና ውሽጣዊ ሓይሊ ነፃ ኮይኑ ኣብ ዝኾነ ይኹን ነገር ዘይምርኮስ ኣብ ናቱ ዓቕምን ኣብ ናቱ ስነ ሓሳብን ዝምርኮስ ምንቅስቃስ ስለ ዝኾነ ዝኾነ ይኹን ነገር ከዓ ኣማስዩ ዜሩ ዜሩ እንዳሓየለ ክኸይድ ባህርያዊ ነገር እዩ። ዋላ ሓንቲ ንዝኾነ ሰብ ንፁር እዩ። ምኽንያቱ ንሕና ኣብ ዝኾነ ይኹን ነገር ኣይንምርኮስን ኢና። ኣብ ናህና ሓሳብ፣ ኣብ ናህና ስነ ሓሳብ ነፃ ኮይንና ብነፃነት ክንነብር ንኽእል ኢና። ብነፃነት፣ ናህና ነፃነት ኣኽቢሩ ክሕግዘና ወይ ክስታ ክምሳና ልፍንቲ ክፈጥር ዘሊ ናይ ዝኾነ ናይ ደገ ሓይሊ ከዓ ንሕና እንዳተሓጎስና ምስኡ ክንሰርሕ ድልዋት ኢና። እቲ ናህና ነፃነት፣ ናህና ነፃ ኮንካ ናይ ምሕሳብ፣ ብነፃ ኮንካ ናይ ምሕሳብ ናህና መሰል ግን ኩሉ ግዜ ኣብ ዝኾነ ይኹን ነገር ሕድገት ዘይኣቱ ነገር እዩ። ስለዚ ነዚኣ ዝሓለወ፣ ናህና ነፃነት ዝሓለወ ክሕግዘና ደልየ ግን ኣብ ኩሉ ንኸይደልና። እዚ ሕጂ ግን እቲ ቀንዲ ወሳኒ ግን ናህና ውሽጣዊ ዓቕሚ ኮይኑ ናህና ውሽጣዊ ዓቕሚ ጌርና ከዓ ኣብዚ ደረጃ እዚ በፂሕናያ ዘለና፣ ንበፃሕ ኣለና፣ ንስጉም ኣለና። ቴሌቪዥንና ሬድዮና ድማ ዝጅመረሉ ግዜ ርሑቕ ኣብ ዘይኮነሉ ግዜ ኣማዕዲና ንጥምተሉ ግዜ ንበፅሕ ኣለና። ስለዚ ንኩልኹም ነቶም ምዑታት ውፍያት ኣባላትና ኣብ ኩሉ ነገር ብንጥፈት ትሳተፉ፣ ብንጥፈት ትሰርሑ ዘለኹም ዮሃና ክብለኩም ደሊ። ኣጆኹም ቀጽልዎ። ከምዚኣ ትርእይዋ ዘለኹም እያ ተቓሲ ድማ ዕድመ ነቲ ነቦታትና፣ ነባሓጎታትና፣ ንስዋኣትና፣ ንኩሎም ነቲኦም ምእንታና ተሰውኡ፣ ምእንቲ መንነትናን ታሪኽናን ተሰውኡ፣ ኩሎም ስዋኣትና ናይ ዝሓለፈ 800 ዓመት ስዋኣትና ምስጋና ኣብፅሓዮም። ናህና ቃልሲ በቃ ሕጂ ከምዛ ትርእይዋ እያ። ክራባታኻ ጌርካ፣ ካምቻኻ ፅሪኻ፣ ሕጂ እቲ ምሙማት ድዩ ምቁሳል ድዩ ወይ ምዕናው ድዩ ገለ ዝነበረሉ ግዜ ብቂዑ። ስለዚ ነዚኣ እንተ እቲ ናይ ቀደም ወለዶ እዚ ኩሉ መስዋእቲ፣ እዚ ኩሉ ስንክልናን እዚ ኩሉ ከርተትን ኣሕሊፉ ዓብዪ ክንዲ ጎቦ ዝኾን ፀላኢ ኣፍሪሱ፣ ንሕና ከዓ በቃ ከምዚ ፀላእትናስ በቃ ደቂ 70 ዓመት ብኣረቂ ድዮም ብሽጋራ ድዮም ዝበህበኹ ሰባት፣ ስነ ሓሳቦም ቀደም ናይ ዘበነ ንእኒ ዝኾነ ናይ መፃኢ ራእይ ዘይብሎም፣ ዝኾነ ይኹን ነገር ሓሳብ ዘይብሎም ሰባት እዮም። ብዝኾነ ይኹን ነገር ንዓና ክምጉቱና ድዮም ዋላ ገለ ዘይክእሉ እንታይ ሽም እዮም። ካብ ኢሳያስ ጀሚርካ ዋላ ማንኪ ድዩ ዋላ ገለስ ዋላ ሓንቲ ዝኾነ ሓሳብ ድዩ ራእይ ድዩ ብዛዕባ ዝኾነ ይኹን ነገር የብሎም። በጀካ ትሽዓተ ብሄራት ትብል ስነ ሓሳብ ሲ ካልእ ዝጠቅም ክስታይ የብሎም። ወይ ከዓ እዞም ደገ ዘለዉ ከዓ በቃ እዚ እቲኦም ኣስላም ጅሃድ በቃ ጅሃድ እዮም ገለ በቃ እዚ ሸሪዓ ቋንቋ ዓረብ ከምፁ ደልዮም፣ እቲኦም ካልኦት ከዓ በቃ ዘይርድኦም እዚ በቃ ቅዋም ከነምፅእ ኢና፣ ሕጊ ክንፅሕፍ ኢና፣ ምርጫ ክንገብር ኢና፣ ኣደኖ ሃገር ዝኾነ ሃገራዊ መንነት፣ ማሕበራዊ እምነት፣ ዝኾነ ነገር ወላ ሓንቲ መደብ የብሎምን። ብኸመይ እዩ ቅዋም ድዩ ምርጫ ድዩ ወይ ሕጊ ተፃሕፈስ ብዘይ ማሕበራዊ እምነት ከም ደይሰርሕ ከማን ኣይፈልጡን እዮም። ስለዚ ኩላህና ኣብቲ ተኣሽሙ ኢና ዘለና፣ ኣብቲ ቁኑዕ መገዲ ኢና ዘለና። ስለዚ ኣጆኹም ጥራይ ቀፅልዎ ክብለኩም ደሊ ንኩሎም ነዚኦም ብምሉኹም፣ ብፍላይ ከዓ እዞም መንእሰያት መራሕቲ ብኩሉ ዓለም ትነጥፉን ትሰርሑ ዘለኹም ዮሃና ክብለኩም የድሊ። ናይ ብሓቂ ከዓ ብኣኹም ከም ንሕበን ከም ንኮርዕ፣ ናይ ሃገርና ተስፋ ከዓ መፃኢና ከዓ ብሩህ ምዃኑ ከዓ ልዕሊ ዝኾነ ይኹን ነገር ስለ ዘረጋገፅኩሞ ኣጆኹም እየ ክብለኩም ማለት እዩ። ካልኣይ እታ ክብላ ደሊ ዘለኹ ኣብ ዝሓለፈ ቅንያት ኣብ ዓዲ እንግሊዝ እዚ ማሕበር ኮሚኒቲ ክቆሙ እዚ ኣኼባ ገይሮም ነይሮም ኣብ ለንደን። ኣብኡ ከዓ ተስፋ ዝህብ ተበግሶ ሓድነት ኤርትራውያን ንፍትሒ ኣብ ብሪጣንያ ዝብል ሓደ ጀበርቲ ኣብ ኣሰና ፅሒፉ ነይሩ ሓደ እስላማይ። ኣንቢበዮ ኣነ እንታይ እያ ናብዚ ኮሚኒቲ ናይ ናህና ስጋብ ሕጂ ኣብ ደገ ኣብ ኣውሮጳ ድዩ ኣብ ምዕራብ ዝርዮ ናይ ግሪክ ኮሚኒቲ ኣሎ፣ ናይ ተርኪ ኮሚኒቲ ኣሎ፣ ናይ ከርዲሽ ኮሚኒቲ ኣሎ፣ ናይ ዓረብ ኮሚኒቲ ኣሎ፣ ናይ ኣርሜንያ ኮሚኒቲ ኣሎ፣ ናይ ኦሮሞ ኮሚኒቲ ኣሎ፣ ናይ ሳሆ ኮሚኒቲ ኣሎ፣ ናይ ጀበርቲ ኮሚኒቲ ኣሎ፣ ናይ ኩሉ ኣሎ። እቲ ሓደ ኮሚኒቲ ዘይብሉ ሕብረተሰብ ኣብ ዓለም ትግርኛ እዩ። እቲ ትግርኛ ጥራይ በይኑ እንታይ ኢሉ ዝእምና፣ ኣነ ኤርትራዊ ኢሉ ዝእምና፣ ኤርትራዊ ኢሉ ንደቁ ከዓ ሳዕስዒት ናይ ኩናማ፣ ሳዕስዒት ናይ ዓፋር፣ ናይ ሳሆ ባህሊ ገለ ክምህሮም ውዕል። በቃ መንነትካስ ዝትሽዓተ ብሄር እዩ፣ ኣባሓጎ የብልካ መንነት የብልካን ኢሉ እንታይ ዝገብሮ ከምኡ እዩ። ዋላ ሕጂ በቃ ሳሆ ናቶም ኮሚኒቲ ኣለዎም፣ ናይ ሳሆ ባህልን መንነትን ኣብቲ ስቶክዌ ዝበሃል ሳውዝ ለንደን ክምህሩ ውዕሉ። ቀቢላን እንዳን ናይ ናቶም ናይ እንዳዊ ክብርታት በቃ ስቕ ኢሎም ተኣሽሙ ክገብሩ ውዕሉ። ጀበርቲ ናቶም ኮሚኒቲ ኣለዎም፣ ክስታይ ክገብሩ ውዕሉ ኣለዎ። በቃ ናይ ጀበርቲ ታሪክ ናይ ጀበርትና ዶ ገለ ዝብሉ ንዓቶም ፅውፅዋይ ክምህሩ ኣለዎ። እዚ ትግርኛ እዩ። እቲ ትግርኛ ከዓ በቃ ደቁ እቲ ትግራይ ናይ ትግራይ ካብ ትግራይ ዝመፅእ ኮሚኒቲ ናይ ኢትዮጵያ ታሪክ ዝበሃል ናይ ኣምሓራ ናይ ሃፀይ ሚኒሊክ ናይ ሚኒሊክን ገለ ናይ ኢትዮጵያ ናይ ዓድዋ ኩናትን ገለ ክምህሮም ውዕል፣ ኣምሓርኛ ክምህሮም ውዕል እቲ ናይ ትግራይ ማለት እዩ። እቲ ናይ ኤርትራ ከዓ ናይ ትሽዓተ ብሄራት ምህሮም። ሕጂ ዘሕዝነካ እዩ፣ እቲኦም ትግርኛ ቆልዑ ኩሎም ጠፊኦም። ኣብዚ ተወልደ ትግርኛ ናይ ብሓቂ ኢኻ ትሓዝነሉ። ሕጂ እዚኦም ኣብዚ ለንደን ዝእከቡ ዘለዉ ኣነ ፀገም የብለይ፣ እንተ ናይ ትግርኛ ባህሊ ክምህሩ ኮይኖም ፅቡቕ፣ እንተ ሕጂ እውን ናይ ትሽዓተ ብሄራት ክምህርዎ ተኮይኖም ወላ ሓንቲ ናይ ህግደፍ ኮይኑ ናይ ተቃወምቲ ኮይኑ ኢንደፐንደንት ኮይኑ ነፃ ኣይ ናይ ተቃወምቲ ኣይ ናይ ደገፍቲ ነፃ ኮይኑ ትርጉም የብሉን። ዜሩ ዜሩ እንታይ እዩ፣ ንምንታይ ኣገልግሎት እዩ ክውዕል እቲ ኮሚኒቲ? እንተ ነዚ ኮሚኒቲ መፅኡ ነዚ ናይ ትግርኛ ሕጂ እውን ሓድነት ናይ ትሽዓተ ብሄራት፣ ናይ ትሽዓተ ብሄራት ከምዚ ህግደፍ ድዩ ዋላ እዚኦም ካልኦት ተቃወምቲ ዘለዉ ናይ ትሽዓተ ብሄራት ድዩ ናይ ገለ ትምህርቲ ኮይኑ ወላ ሓንቲ ትርጉም የብሉን፣ ኣብ ዝበፅሖ እውን የብሉን። ምክንያቱ 25 ዓመት ደይሰርሐ ትምህርቲ ሕጂ ክሰርሓሎም ነዚኦም ኢንደፐንደንት ኮይኖም ገለ እንተ ናይ ትግርኛ ባህሊ፣ ናይ ትግርኛ ታሪክ፣ ናይ ትግርኛ መንነት ክሰብኩ ኮይኖም ካብዞም ጀበርቲ ነፃ ኮይኖም፣ እቶም ጀበርቲ ኣለዎም ናቶም ኮሚኒቲ ቀሚጦም መሊሶም ኣብቲ ናይ ትግርኛ መፂኦም ከዓ እንታይ ይገብሩ? እቲ ጀበርቲ ናይ ጀበርቲ ታሪክ ጥራይ ዝመሃር፣ እቲ ትግርኛ ከዓ መፂኡ በቃ ናይ ትሽዓተ ብሄራት ናይ ከቢረ ዶ ናይ ገለ ናይ እፍሊ ጅሃድ ናይ እፍሊ ሙስሊም ብራደርሁድ ታሪክ እዩ ክመሃር ዝውዕል። ስለዚ ሲ ኣነ ናይ ብሓቂ እዚኦም ትግርኛ ለባማት ኢና ትብሉ ተማሂርና ኢና ስጋብ መዓስ መዓስ ኢኹም ንደቅኹምሲ ናይ ኣቦኦም ናይ ኣባሓጎኦም ወይ ናይ ኣቦኹም ናይ ኣባሓጎኹም ናይ ኣዴኹም ናይ ዓባይኩም ታሪክ ክትምህርዎም? መዓስ ኢኹም ቋንቋኹም ክትኮርዑ? መዓስ ኢኹም ክትልብሙ? መዓስ ኢኹም ከዓ ክስታ ክትኮኑ? መዓስ ኢኹም ሲ መንነትኩም ክስታ ክትገብሩ? እንድዒ። ምክንያቱ ናይ ብሓቂ ዘሕዝን ፀገም የብልናን፣ ክንሪኦ ኢና። እንተ ናይ ትግርኛ ባህሊ ክምህር ኮይኑ ክሕይል እዩ። ከምዚ ናህና ምንቅስቃስ ራእይዎ ንፁር ዕላማ፣ ንፁር ታሽሙ ቀሊል ነገር። እቲ ሰብ ከዓ ደሊ ኣሎ ከም ዝኾነ ይኹን ህዝቢ እንግሊዝ እንግሊዝ እንዳበሉ ሕጂ ሓድነት ናይ ኤርትራውያን ክንገብር ኢና፣ ትሽዓተ ብሄራውያን ክንሰምር ኢና ኢሉ ከምዚ ጀበርቲ ፅሒፍልኩም ዘሎ ኣበሰና ወይ ኣሰና ፅሕፈልኩም እንተኮይኑ ግን ወላ ሓንቲ ትበፅሕዎ ነገር የለን። እመኑኒ፣ እዚኦም ኣብዚ ለንደን ኣብ ዩኬ ዘለኹም ሲ ማንቸስተር ኪዱ ገለ ኪዱ ገለ ኪዱስ ወላ ሓንቲ ናይ ትሽዓተ ብሄራት ንህግደፍ ኣይሰርሓሉ፣ ገለ ይሰርሓሉ። ሕጂ ከዓ ነዚ ብዚ ለንደን ዘሎ ኮሚኒቲ ይሰርሓሉ ይሰርሓሉ ይክእል። ዝኾነ ስነ መጎት የለን ብኸመይ ከም ዝሰርሕ ከም ዝኽእል፣ ሓድነት ናይ ትሽዓተ ብሄራስ ብኸመይ ከምፁ። ስለዚ ሲ ተስፋ ገብር ካብዚ ኩሉ ተመክሮ ተማሂርኩም ሲ ክንዲ ሓድነት ናይ ኤርትራውያን ሓድነት ናይ ህዝቢ ትግርኛ ኮሚኒቲ ኢልኩም ተትቕሙ መሓሸኩም። ቋንቋኹም ትምህሩ፣ ክብርታትኩም ትምህሩ፣ ገለ መንነትኩም ከዓ ትዕቀቡ፣ ገለ ክብረትኩም ትዕቀቡ። ስለዚ እሳያታ ክብላ ደሊ ማለት እዩ በዚኣ ናይዛ ታዕሽሙ። ካልኣይ ክዛረቡ ደሊ ኣለኹ እዚ ፌስቲቫል ናይ ተርኪ ዘሎ ናይዞም ኣስላም ፌስቲቫል እዩ። ናይዚ መን ሽሙ መንእሰይ ኣደኖ ሽሙ ዘኪረዮ፣ ሓደ መንእሰይ ሓደ ትግርኛ ጥራይ ክኸይድ ዝብል ዘሎ ናብኡ እዚኦም ኣስላም። እዚኣ ተርኪ ሙሉ ሙሉ ናይ ሙስሊም ብራደርሁድ ሃገር እያ ኮይና፣ ኩሉ እዚ ሙስሊም ብራደርሁድ ኣብኡ ተኣኪቡ ዘሎ። እንታይ ሽሙ እዩ ዘሎ ግን ካብዚ ብቐዳማይ ካብቲ ናይ ኣድቨርታይዝመንት ዝረኣኽዎ ግን ኣብራር ዑስማን እንታይ ይብል መሲልኩም ኣብቲ ኣድቨርታይዝመንት? ከምዛ ዓይነት ፌስቲቫል ቅድሚ ሕጂ ኣብ ታሪክ ናይ ኤርትራ ተገይሩ ተፈጢሩ ይፈልጥን እዩ ዝብል ፌስቲቫል። ፌስቲቫል ሲ በቃ እዚ ንመጀመርታ ዓይነት ከምዚ ፌስቲቫል ንኩሉ ኤርትራዊ ጥርነፍሲ ፌስቲቫል እዩ። ኣነ ክነግረኩም ናይዚ ኣብራር ዑስማን ዝበሃል ሰብ፣ እዚ ኣብራር ዝበሃል ዑስማን ኤርትራ ረጊፅዋ ኣይፈልጥን። ኣብ ዝኾነ ይኹን ነገር ናይ ኤርትራ ናይ በቃ ብኣና ብህዝባዊ ግንባር ድዩ ወይ ብኤርትራውያን ካብ ቦሎኛ ናይ ቀደም ድዩ ዋላ ድሕሪ ነፃነት ኣብ ኣስመራ ካብ 92 91 ዝነበረ ዕሙር ፌስቲቫላታት ብምሉእ ተሳቲፍዎ ኣይፈልጥን። ኤርትራ እውን ረጊፅዋ ኣይፈልጥን። እዚ ሰብ እዚ ፈፂሙ ክስታይ የብሉን። ሕጂ ንመጀመርታ ግዜ ነዚ ናይ እስላም በቃ ንመጀመርታ ግዜ ዓይነት ፌስቲቫል ተዳልዩ ይብለና ኣሎ። ምክንያቱ ናይ ብሓቂ እዩ። እዚ ንመጀመርታ ግዜ ከዓ ናይ ምስልምና ፌስቲቫል ዝዳሎ ዘሎ ሓቂ እዩ። ንዕኡ እዚ ናይ መጀመርታ ግዜ ፌስቲቫል እዩ። እቲኦም ትግርኛ ግን ኣብዚ ዝሳተፉ ዘለኹም ኣብ ምንታይ ክሳተፉ ከም ዘለኹም ተረድእዎ። እዚ ናይ ሙስሊም ብራደርሁድ እዩ። ናይ ምስልምና ፌስቲቫል እዩ። ናይ ኤርትራ ኣይኮነን ወይ ናይ ትግርኛ ኣይኮነን። ንትግርኛ ከጥፍእ ንኤርትራ እስላማዊት ዓረባዊት ሃገር ክገብር ተፈጥረ ፌስቲቫል እዩ። ስለዚ እቲ ወዲኡ ዘሎ እቲ ወዲ ቶቲል ድዩ እዚ ሓደ የመን ዝመስል ኣስላማይ ድዩ ዝዝርግሖ ዘሎ ቪድዮ ስምዕዎኹም። ዋላ ዓንዲት እዩ ሽሙ እቲ መንእሰይ። እዚ ዓንዲ ዝብሎ ነቲ ኣድቨርታይዝ ዝገብር ዘሎ ዝዝርግሖ ዘሎ ብዛዕባ ትግርኛ ዓንዲት ተተረዳእካ ሕሸካ። እዚኦም ኩልኹም ንዓንዲት ትፈልጥዎ ሰባት ድማ ፀሓፉሉ ወይ ተዛረብዎ ነዚ ቆልዓ እዚ። እሱ ተኸይዱ በቃ ንትግርኛ ከዲዑ እሶም ካሴት ክዕድጉሉ እዮም ገለ ወይ እሶም ኣብ መርዖም ክዕድሞ ተኮይኖም ናይ ትግርኛ ካስተመርስ ኣይኮኑን ክፈልጥ። እሱ እቲ ዓንዲሲ ናይ ትግርኛ ዓደምቲ ይኮኑን፣ ንሶም ኣየምፅዎ እዮም። ምናልባት ገለ ገለ ጀበርቲ መርዖም ገለ ዋላ ጀበርቲ ድሕሪ ሕጂ ክገድፍዎ እዮም። ናይ ትግርኛ ኣስላማይ ዘይኮነ ጀበርቲ ዘይኮነ ደራፋይ ክዕድሙን እዮም ድሕሪ ሕጂ። ተፈላለዩ ብወግዒ ከምዚ ክስታይ የለን ድሕሪ ሕጂ ወይ ክስታይ ክገብሩ ዝኽእሉ ነገር የለን። ስለዚ እንታይ ክነግሮ እዚ ወዲ ተሓሰበሉ እንተ ክስታይ ይገብሮ ይኹን ዋላ ኣነ ብቐዳማይ ርኢ ነይረ ነው እዚ ናይ ኣብዚ መጨረሻ እዋን ቀቅድሚ ነፃነት ሲ ደርጊ ኣኻኺብዎም ነይሩ ነዞም ኣስላም። ሕጂ እንታይ ኣሎ ኣስላም ኢሎም ኣይፅውዕዎም እዮም ወይ ሓምሻይ መስርዕ ወይ ቆላማ ኢሎም እዮም ዝፅውዕዎም። ሕጂ ህግደፍ ከዓ በቃ እታ ኣስላም ትብል ሽም ክስታ ስለ ዝከላኸለላ እንታይ ሽሙ ገለ ኢሎም ሒዞሞም። ሽዑ በዓል ዓሊ ሕጎ ዝበሃል ነይሩ ቀንዲ ናይ ራስ ገዝ ናይ ደርጊ ቀንዲ መሳርሒ ቀንዲ እንታይ ሽሙ ዓሊ ሕጎ ዝበሃል ሳሆ እዩ። ንሕና ሒዝናዮ ህዝባዊ ግንባር ሒዝዎ ስጉምቲ ተወሲድዎ ድሕሪ ነፃነት። በዓል እሶም እዮም ሕጂ ናቶም ዓሌት እዮም ከዓ ሕጂ ዝዕገርገሩ ዘለዉ እቲኦም ኣስላም እዮም። ምስ ደርጊ ሲ በቃ ዘይገበርዎ ዘይሰርሕዎ የለን። በዓል እሶም እዮም ራስ ገዝ፣ ሓምሻይ መስርዕ፣ ራቢጣ ኣልእስላሚያ፣ ጀብሃ፣ ጃሃድ። ሕጂ ኸ እንታይ ይገብሩ ኣለዉ? ፌስቲቫላትን ገለን ገለን ኢሎም ዝኸዱ ዘለዉ ንሶም እዮም። ስለዚ እንተኣሽሙ እንተገበርዎ ክስታይ የለን። እዚኣ ኩሉ ሰብ ተሓሰበላ። እዚኣ ናይ ፈስቲቫል ናይ ምስልምና ብፍላይ እዚ ዓንዲ ዝበሃል ደራፋይ ክስታይ ተገበራ ይሕሻ እየ ዝብሎ ዘለኹ። እዚ ተቋረፃ ሕሻ በጀክኡ በጀካ እዚ ናይ ኣብራር ዑስማን እውን እዚ ኪሮስ ኣብ እስራኤል ክመፅእ እዩ ዝብል ተኣሽሙ ይገብርዎ ኣለዉ። ሕጂ ብቐዳማይ እዚኣ እዚ መን እዩ ጣዓመ መን እዩ ሽሙ ጣዓመ በጊዕ ዋላ ገለ እዮም ዝብሎ ደረፋይ ከይዱ ነይሩ። ኣነ ምስቲኦም ንዑ ዝወሰድዎ ነቲ ዘዳለውዎ ፀገም የብለይ። ምክንያቱ ወላ ሓንቲ ኣብ ናቶም ደረጃ ወሪድካ ንሓደ ዘይውክልዎ ሕብረተሰብ ይገብርዎ ስለ ዘለዉ ብጣዕሚ ዘሕፍር ነገር እዩ ናይቲኦም ዘዳልዉ ዘለዉ። ግን እቲ ደራፋይ ግን እዚ ጣዓመ ግን ሓላፍነት ነይርዎ ክኸይድ ከሎ ወይ ነታ ዕድመ ክነፅጋ ነይርዎ ወይ ከዓ ፀግዒ ክሕዝ ነይርዎ። ምክንያቱ ጣዓመ ልክዕ ከም ሄለን መለስ ደጋፊ ናይ ህግደፍ እዩ። ደጋፊ ልዕሊ ኢሳያስ ኢሳያስ ክኾን ህግደፍ ክኾን ዝፈትን ደራፋይ እዩ። ከስታይ ኣይኮነን። ቪድዮታቱ ድዩ ዋላ ገለ ከይድኩም ረእይዎኹም። ሕጂ ሄለን መለስ ተኸልከለት ጓል ዓዶም ስለ ዝኾነት ዘይኮነት ጥራያ ስለ ዘይኮነት እያ እምበር ጓል ዓዱ እዚ ጣዓመ ከዓ ኣብ እስራኤል ዝኸደ ወዲ ዓዶም ስለ ዝኾነ ዋላ ሕጂ ናይቶም ካልኦት ደረፍቲ ዋላ ሕጂ እውን ኪሮስ እውን ምስ ኣብራር ምስ ገለ ዘዳልውሉ ዘለዉ እንታይ ስለ ዝኾኑ እዮም። ሕጂ እዚ ኪሮስ ዝበሃል ወዲ ኣስመራ እዩ፣ ወዲ ባጋልያኖ እዩ እንተኮይኑ እዛ ነገር ሽሞም ኮንታሚኔት እያ ትገብራ ዘላ ሕጂ። ምክንያቱ ትግርኛ ደራፋይ ኮይኑ ምስ ሓንቲ ንእሽተይ ከባቢ ምስ ሓንቲ ንእሽተይ ጉጅለ ክተኣሳሰር ተኮይኑ ሽሙ እንታይ ይገብሮ ኣሎ? ሽሙ የባላሹ ኣሎ፣ ሽሙ ይቐትል ኣሎ። ሕጂ ምስዚኦም ኣብ እስራኤል ከምዚ ፀቢብ ዘለዎም ክሰርሑ ዝበሃል ዘለዉ ከምዚ በዓል ጣዓመ በዓል ኪሮስ ከምዚኣ ተቐፂሎማ ወላ ሓንቲ ነብሶም እዮም ክቐትሉ። ነብሶም እዮም ምስዚኦም ሰባት እዚኦም ክሰርሑ ተኮይኖም ምስ በዓል እብራር ምስ በዓል ገለ ተሰሪሖም ገንዘብ ክንገብር ኢና ኣርት ክንገብር ኢና ተኢሎም ታሕቲ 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 እዮም ዝወርዱ። መዓት ክቡራት ደረፍቲ ኣለውና ከምዚ ንኩሉ ሰብ ትግርኛ ትግርኛ ኢሎም ሲ ትረፍ ኣብ ኤርትራ ዘሎ ትግርኛ ዘይኮነስ ዋላ ነቲ ትግራይ ዘሎ ሰማዓ ትግርኛ ወይ ነቲ ኣብ ትግራይ ዘሎ ትግርኛ ብምሉእ ኣኽቢሮም ናቱ ስምዒት ንዑ ኣኽቢሮም ክስታይ ዝኸዱ ኣለዉ። ዋላ ዝኾነ ይኹን ሰብ ኮመን ሰንስ ዘለዎ በቃ ናይ ዓዲ ቀይሕ ንእሽተይ ዕዳጋ ድያ ትሕሾ ዋላ ናይ ሙሉእ ትግርኛ ዕዳጋ። ሕጂ እንታይ ክብለኩም ዘለኹ ካብ ጣዓመ ጀሚሩ ጣዓመ እዚ ጣዓመ መን ሽሙ እዚ እስራኤል ከይዱ ነበረ ጣዓመ ድዩ ወይ ዝኾነ ይኹን ደራፋይ ምስዚኦም ከምዚኦም ሰባት ዝሰርሕ ነብሱ እዩ ክስታይ ዝገብር ዘሎ። ብፍላይ ኪሮስ ከዓ የብሎ ዘሎ ኪሮስ ድማ ክሓስበላ ኣለዎ። እዛ ናይ ምስ ኣብራር ኮይንካ ምስራሕ ኣብ እስራኤል ከይድካ ክስታይ ምግባር ድሕሪ ሕጂ ክሓስበላ ኣለዎ። ምክንያቱ ከም ቀደም ኣይኮነን፣ ነገራት ተቐይሩ እዩ። ንሕና ነዚ ከምዚ ነገር ብትሪ ኢና ክንቃወሞ ድሕሪ ሕጂ ብትሪ። ዋላ ጣዓመ እውን እብሎ ክነግር ኣለዎ። እዛ እንታይ ክብሎ ዘለኹ እንተ እዚኦም ሰባት ኣብ እስራኤል ዘለዉ ናይ ህግደፍ ኣይኮኑን ዝቃወሙ። ሄለን መለስ ናይ ህግደፍ ስለ ዝኾነት ኣይኮነን። ኣነ ሄለን መለስ ከም ናይ ህግደፍ ድዩ ገለገለ ናታ ውልቃዊ ክስታይ እዩ እንታይ ሽሙ ምስ ኣደይ ይሰማማዓሉ መዓት ነገራት ኣሎ። ግን ንሄለን መለስን ንዝኾነን ግን ምፍልላይ ግን ሓደገኛ እዩ። እንተ ሄለን መለስ ተቃዊሞማ ንጣዓመ ከዓ ክቃወሞ ነይሮም። ጣዓመ ወዲ ዓዶም ስለ ዝኾነ ኣይተቃወምዎን። ሄለን መለስ ጓል ዓዶም ስለ ዘይትኾነት ኣይተቃወምዋን። ሕጂ እውን ኪሮስ እውን ከምኡ እዩ፣ ኣብራር እውን ከምኡ እዩ ዝመፅእ ዘሎ። ኣብራር እውን በቃ ዓዲ ቀይሑ ካብ ሄለን መለስ እሱ ይቐርበና። ዋላ ኣብ ኤርትራ ፈስቲቫል ምፃእ ዋላ ኣብቲ ብረታዊ ቃልስና ኣንፃርና እምበር ኣንፃር ናይ ትግርኛ ዝኾነ ይኹን ፅላ ሃለዎ ብዘየገድስ እንታይ ገብሮ ኣሎ ማለት እዩ ንዑ ምስ ኪሮስ ገለ ከዓ ክስታይ ገብሮ። ስለዚ እዚ ነገር እዚ ብጣዕሚ ክንቃወሞ ምዃንና ፈሊጡ እቲኦም ደረፍቲ ከዓ እብለኩም ኣለኹ ብፍላይ ኪሮስን ጣዓመን ነዛ ነገር ብፍላይ ከዓ ኪሮስ ሕጂ እንተሓሰበላ ሕሾ እንተዘይኮይኑ ግን ምስኦም ክሰርሕ እየ ክኸይድ እየ ከምታ ናይ መጀመርታ ተይሉ ኪሮስ ንሕና ክንቃወመካ ኢና ክንቃወመካ ኢና። እንታይነትካ ኸ እንተ ከምኡ ኮይኑ መንነትካ ኸ እንተ ናይ ሓደ ንእሽተይ ዞባ ናይ ሓደ ገለ ስምዒት ዘለካ ዞባዊ መንነት ብዞባዊ መንነትካ ክስታይ ትኾን ኮንካ ኸ ክስታይ ኮንካ ነቲ እንታይነትካ እንተ ናይ ብሓቂ ከምኡ ኮንካ እንተ መፂኻ ኣራጊፅካ ኢኻ ብከምኡ ኸ እንታይ ክንገብረካ ኢና ክንብድሃካ ኢና። ስለዚ ነዚኦም ሰባት እንተ ክትእርሞም ኮንካ ምስ ከምኡ ዘይተኣሳሰር ኮንካ ፀገም የብልና ንገሮ ግለፆ። እዚ ሕጂ ብትሕቲ ክስታይ ገለ ግን ብጣዕሚ ክምከስ ስለ ዘለዎ ናይ ብሓቂ ረሳሕ ኣተሓሳስባ ረሳሕ ነገር ስለ ዝኾነ እዚ በቃ ናይ ሓደ ዞባ ኢልካ ነቲ ዞባ ሽሙን ክብረቱን ከተራኽሶን ከተባላሽዎን ብጣዕሚ ተኣሽሙ ስቕ ኢልና ኣይንርኢን ኢና። ምኽንያቱ ዞባና እዩ፣ ህዝብና እዩ፣ ኣካልና እዩ። ናይ ሓርበኛታት፣ ናይ ሃገራውያን፣ ብደረጃ ሃገር፣ ብደረጃ ዓለም፣ ብደረጃ ገለ ዝሓስቡ በላሕቲ ዞባ ዘፍረየ ደኣ እምበር ስቕ ኢሎም ባቃ ብዛዕባ ንእሽተይ ነገር ዘየለ ነገር ባቃ ከም ናይ ግዳይ ተበዲልና ግዳይ ኮና ኢሎም ንሓደ ናይ ዓዲ ጀጋኑ ዓዲ ዓበይቲ ቦታ ዘነኣሱ ንሓደ ናይ መንእሰያትና ኣተሓሳስባን ትብዓትን ነብሰ ተኣማንነትን እንዳተደምሰሰ ስቕ ኢልና ኣይንርኢን ኢና ንሕና። ስለዚ ኣብ ከምዚ ዓይነት ስራሕ ዝዋፈሩ ዘለዉ ከዓ ስጋብ ሕጂ ኪሮስ ኣበርካቲ ኣሎ፣ ሕጂ እውን ከበርክት ኢሎም ከዓ ኣብ ፌስቡክ ኣውፂኦም ኣለዉ። ዝጠዓመ ከዓ ተሳታፊ ኣሎ። ስለዚ እዚ ነገር እዚ ክተርፍ ኣለዎ። ምኽንያቱ ነቲ ከባቢ ነቲ ዞባ ሓደገኛ እዩ፣ ንሃገርና ከዓ ሓደገኛ እዩ። ምኽንያቱ ነብሰ ምትእምማን ናይ መንእሰያትና የጥፍእ፣ ነብሰ ምትሓት ይፈጥር። ግዳይ ኮይኑ ብግዳይነት እንተኣሽሙ ይመፅን እዩ። ግዳይ ኮይነ ግዳይ ኮይነ ኢሉ ዝውደብ ሰብ ግዳይ ኮይኑ እንታይ ዝኾነ ኣሎ? ቪክቲም፣ ብናይ ቪክቲምሁድ ካልቸር፣ ብናይ እዚ ኢንፌሪዮሪቲ ኮምፕሌክሲቲ፣ ብነብሰ ምትእምማን ምትሓዝ ዝፍጠር የለን። ከምኡ ምኽንያት ከዓ የለን። ከምኡ ዝኾነ ይኹን ምኽንያት የብሉን። እዚ ዞባ እዚ ዓዲ ጀጋኑ፣ ዓዲ ሰብኡት፣ ዓዲ መራሕቲ፣ ዓዲ ወሰንቲ፣ ዓዲ ተኣሽሙ እምበር ክስታይ ኣይኮነን። ስለዚ እሰይ ክብለኩም ከለኹ እዚኦም ከዓ እዞም ሳሆ ኣሕዋትና ኢኹም ትብሎም ዘለኹም ከዓ በቃ ሰበኽ ሳግም እዮም። ዓዲ የብሎም፣ ገለ የብሎም፣ ጤል በጊዕ ሒዞም ኮለል ዝብሉ ስጋብ ሕጂ መሬት የብሎምን። ኣብኡ መሬቶም ኣይኮኑን። ሳሆ ሕጂ ዓዲ ኮፍ ካብ ዝብሉ ካብ ጅምሩ ሕጂ 20 ዓመት፣ 30 ዓመት፣ 40 ዓመት ኣይገበሩን። ጀብሃ ኣብ መሬት ሃዘሞ መሬት ስጋብ ትህቦም እንተዘይኮይኑ ጓሶት እዮም ነይሮም። ኣብኡ ናይ ኣባሓጎታትኩም ጓሶትን ተለኣኽትን እዮም ነይሮም። በቃ እተን ከብቲ ሒዞምሎም ባሕሪ ይወርዱ ገለ ይወርዱ ነይሮም በረ። ሳሆ እዚ ፋክት እዩ፣ ጭብጢ እዩ። እዚ ሳሆ ሰበኽ ሰገማዊ ኖማድስ እዩ፣ ሰበኽ ሳግም እዩ ሳሆ። ሳሆ ከዓ እንዳዊ ሕብረተሰብ እዩ። እንዳውን ሰበኽ ሰገማዊ ዝኾነ ሰበኽ ሳግምን እንዳውን ሕብረተሰብ ዓዲ የብሉን፣ ዓዲ የብሉን፣ ዓዲ ቅዋም ዓዲ የብሉን። ሕጂ ኣብቲ ናይ ትግርኛ ዓዲ መፂኦም እዮም ኮፍ ዝብሉ እምበር ዓዲ የብሎምን። ካብ ሶማል ይኸዱ፣ ደንከል ይኸዱ፣ ወሎ ይኸዱ፣ ብኡ ሰሜናዊ ባሕሪ መፁ ኮለል ይብሉ። ልክዕ ከምዚ እዚኦም በዚ ባርካ ዘሎ ከዓ ከምዚኦም በቃ ካብ ባርካ ትሒዞም ግብፂ ዋላ ስዑድያ ዝሰጋገሩ ከምኡ እዮም። ስለዚ ክስታይ የለን። ስቕ ኢልኩም ኣብቲ ጭብጢ ኣብ መርትዖ ክስታይ ጌርኩም ተኣመንኩሞ ተረኣኹሞ ነገር ሕሸኩም። እንተዘይኮይኑ ግን በቃ ትግርኛ ናትካ ናይ ኣባሓጎኻ ክስታይ ጌርካ ሕጂ ሳሆ ገለ ወይ ዘየለ መንነት ተፈጢሩ ዘይፈልጥ መንነት የለን። ኣብ ኤርትራ ሓማሴን ዝበሃል መንነት ነይሩን ሃልዩን ኣይፈልጥን። ሰራየ ዝበሃል ነይሩን ሃልዩን ኣይፈልጥን። ኣኮሎጉዛይ ዝበሃል መንነት ነይሩ ሃልዩ ኣይፈልጥን። ብሕጂ እውን ኣይክህሉን እዩ። ዝኾነ ሰብ ክፈልጦ። ብሕጂ እውን ኣውራጃ ዝበሃል መንነት የለን፣ የለን፣ ወላ ሓንቲ የለን፣ ወላ ሓንቲ የለን፣ ኣይክህሉን ኢኻ። ብሕጂ ሕጊ መንነት ኣይኮነን። ዋላ ናይ ኣኮሎጉዛይ ዝበሃል ሕጊ ወይ ናይ ሓማሴን ዝበሃል ሕጊ ወይ ናይ ሰራየ ዝበሃል ሕጊ ንኩሉ ነቲ ዝቕመጥ ሰብ ዝውክል ሕጊ የለን። ከምኡ ሕጊ የለን። ዋላ ሕጊ፣ እቲ ሕጊ እንዳባ ትብሎ ዘለኹም፣ እቲ ሕጊ እንዳባ ንሳሆ ኣይምልከቶምን፣ ንዓፋር ኣይምልከቶምን እዩ፣ ነቲኦም ኣስላም ትግረ ከማን ኣይምልከቶምን እዩ። እቲ ኣብ ኣኮሎጉዛይ ኣሎ ትብለኹም ዘሎ ሕጊ ናይ ትግርኛ ሕጊ። እቲ መንፈስ ናይ ሕጊ ከዓ በቃ ከም ልክዕ መንፈስ ናይቲ ሕጊ፣ መሰረት ናይቲ ሕጊ ከዓ ልክዕ ከምቲ ኣብ ካልእ ዞባታት ወይ ኣብ ካልእ ከባቢታት ዘሎ ሕጊ ናይቲ መንፈስ ናይቲ ሕጊ ከዓ እቲ ኦሪት እዩ። እቲ ናይ ስርዓተ ክብርታት፣ ነቲ ስርዓተ ክብርታት ናይ ኦሪት ንዑ ንምክልኻልን ንዑ ንምውሓስን ተፃሕፈ እዩ። ዋላ ብዛዕባ እቲ ሕጊ እውን ክስታይ የብልኩምን፣ ከምዚ ኣረዳድኣ የብልኩምን። ስለዚ እንታይ ኣብለኩም ዘለኹ፣ እቲ ሕጊ ናይ ኣኮሎጉዛይ ንሳሆ፣ ንዓፋር፣ ንገለ ኣይምልከትን። ንኣኮሎጉዛይ ኣይኮን፣ ነቲ ትግርኛ፣ ናይ ትግርኛ ሕጊ ጥራይ እሱ። እሱ ኸ ናይ ትግርኛ መንነት እምበረይ ናይ ኣኮሎጉዛይ ሕጊ እምበር ናይ ዓፋር ድዩ ናይ ሳሆ ድዩ ወይ ናይ ገለ ይምልከቶም እዩ። ስለዚ ሕጊ ኸ ሕጊ እምበር ሕጊ መንነት ኣይኮነን። ሕጊ መንነት ኣይኮነን። መንፈስ ናይ ሕጊ እንዳባኻ ኩሉ ሓደ እዩ፣ ሓደ እዩ። ምንጪ ናይዚ ሕጊ ኣብ ኤርትራ ዘሎ ምንጭታቱ ሓደ እዩ። እሱ ኸዓ እቲ ኦሪታዊ ክብርታት እዩ ምንጩ፣ ወይ እቲ ኦሪታዊ ሕግን ክብርታትን እዩ ምንጩ ንሕጊ ናይዚ። ሓደ ተፈላለየ ሕጊ ምንጪ የለን። ተፈላለዩ ሕጊ እንዳባ ክበር ተኮይኑ ከዓ ኩሉ ሓባቢርና ክነኽብሮ። ሕጊ ናይ እዚ ናይቲ ዞባ ናተይ ሕጊ እዩ፣ ናይ ኣባሓጎይ ሕጊ እዩ። እዚ ሕጊ ናይ ዞባ ናተይ ድዩ ናይቲ ካልእ ዘሎ ኸ ናትኩም እዩ። ንኩላህና ማዕረ እዩ ዝብፅሓና። ስለዚ ኣብዚኣ ክስታ ከስምረላ ደሊ ግን ንዓያ ዋላ ሕጂ ምስኡ ኣተሓሒዘ ክነግረላ ኣብዚ ፌስቡክ ርኢ ነይረ። የማነ ተኽለ ገርግሽ ዝበሃል ተጋዳላይ ናይ ስለያ ነይረ፣ ናይ ገለ ነይረ ገለ ዝብል ባቃ ነዚ ናህና ሰውራ ናይ ሸፋቱ ሰውራ፣ መዓት ሰብ ከም ዘጽነተ መዓት ገለ መለ። ሕጂ እንታይ ኮይኖም እዮም እዚኦም ወደ ገባታት? ወደ ገባ ኣለዉ፣ መዓት ወደ ገባ እዮም ሕጂ። እዚኦም ወደ ገባ ባቃ ብረቶም ጠንጢኖም ወይ ንጸላኢ ረኪቦም ዝሃደሙ፣ ሓደ ካብዞም ሃደምቲ እዚ ሕጂ የማነ ተኽለ ገርጊስ ዝበሃል ኣብ ጀርመን ዘሎ ኣብ ኣሰና መጺኡ ባቃ መዓት እዩ ተዛሪቡ። ዋላ ነቶም ኣስላም ትቐትሉ ወይ ነስላም ተቐቲሎም እየን ኢለ ንሰውራ ከይደ እዩ ዝብል። ድሕሪኡ ኸዓ ባቃ ሰመረ ርእሶም ድዩ ገለ ድዩ ነቶም ሓርበኛታትና እንታይ ከገብር እዩ፣ ከጸልም እዩ ዝውዕል። ሕጂ እሱ ጥራይ ዘይኮነስ ወቶምኖ፣ እዚ ወዲ ኣረጋይ ዋላ ሓጎስ ኣረጋይ ዝብሎ ሓሰማ፣ ኩሎም እዚኦም እንታይ እዮም ዝገብሩ? ወደ ገባታት እዮም። ብሓጺሩ ውስጥ ጠሊሞም ከዲዖም ዝኸዱ። ንምንታይ እዮም እዞም ወደ ገባ ሕጂ ቀደም ብረቶም ደርብዮም ዝሃደሙ? ሕጂ ነዚ ናህና ታሪኽ ብረታዊ ቃልሲ ከጸልሙ መጽሓፍቲ ምጽሓፍ፣ ቃለ መጠይቓት ምግባር፣ ኣብ ፌስቡክ መዓልታዊ ዓንገረር ምባል እንታይ እዩ ዘምጽኦ? እንታይ እዩ ገለ መለ? ሕጂ ክልተ ነገራት እዩ ዘሎ ከነስተውዕለሉ። ሕጂ ሓደ እቶም ኢንፌሪዮሪቲ ኮምፕሌክሲቲ ዝበሃል ኣሎ። እዚ ትሕትና ዝስምዖ ሰብ፣ ነብሰ ምትሓት ዝስምዖ። ሕጂ እዚ ነብሰ ምትሓት ዝስምዖ ሓደ በቃ በቲ ዝገበሮ ስለ ተሳዕረ፣ ስለ ዝፈሸለ ወይ ነቲ ዝተበገሰሉ ዓላማ ስለ ዘየብጽሐ እንታይ ዝኾነ እዩ? ብኡ ትሕትና ዝስምዖ ኣሎ። ሕጂ ብውሽጡ ኩሉ ግዜ ጎደሎ ስለ ዝኾነ ኣነ ኣይኮንኩን ነቲ ብውሽጡ ዝስምዖ ዘሎ ትሕትና ክሽፍን ክብል ከምዚ ናይ በዓል ወዲ ኣረጋይ ድዩ፣ እዚ ወቶምኖ ድዩ፣ ወይ እዚ የማነ ተኽለ ገርግሽ ድዩ፣ ኩሎም እዞም ሃደምቲ ወደ ገባታት ኮይኖም ዝኣትዉ ዝገብርዎ ነገር እንታይ ክገብር ውዕል ማለት እዩ። ንዑ ክሽፍን ኣብ ህዝባዊ ግንባር ሽግር ስለ ዝነበረ እዩ፣ ከምዚ ከምዚ ስለ ዝነበረ እዩ፣ ከምዚ ከምዚ ስለ ዝነበረ ኢሉ እንታይ ክገብር ፍትን ማለት እዩ። በቃ እሱ ሓቀኛ፣ እሱ ሓቀኛ ኮይኑ ንፍትሕን በቃ ንነጻነትን እጋደል ነይሩ። ኣብ ውሽጢ ውድብ ግን፣ ኣብ ውሽጢ እቲ ቃልሲ ግን እቲኦም ነቲ ቃልሲ ኣብ ምዕራፉ ዘውጽሑ፣ ሉዓላውነት ዘረጋገጹ ኸዓ ዓመጽቲ ስለ ዝነበሩ ካብኦም ይሃዲሙ። ሕጂ ነቲኦም ግልብጥ እዩ፣ ነቲኦም ነጻነት ዘምጽኡ ከም ምንታይ ክገልጾም ዝፍትን ዘሎ? በቃ ነታ ጀሚሮም ዝውድኡ በቃ ዓመጽ ከም ነበሮም፣ ዘይፍትሓዊ ከም ነበሩ፣ ገለ ከም ነበሩ እሞ እሱ ግን ንፍትሕን ንገለ ንቃለስ ነይሩ ከም ዝሃደመ እዩ። ሕጂ ግን እንታይ እቲ ናይ ሞራል ናይ ክብርታት ምዕናው ስለ ዘሎ ግን ሕጂ እንታይ ኮይኑ? በቃ ዕድመ ንህግደፍ ኩሉ ነገር ፋሕፋሕ ኢሉ በቃ ወደ ገባ ኣፍ ልቡ መሊኡ በቃ ሓደ እቲ ወዲ ኣረጋይ ዳርጋ መዓልታዊ ዝመጽእ ወደ ገባ ምዃኑ ከማ እንታይ ይገብር እዩ? ወደ ገባስ ኖርማል እዩ፣ ጽቡቕ ነገር እዩ ዝብለካ ንሱ ኣይሓፍረሉን እዩ። ከምዚ ሕፍረት ዝበሃል ነገር የለን። ከምዚ ሕማቕ ድዩ ጽቡቕ ክፈላለየሉ ዘይክእል ደረጃ ይበጽሑ። እዚ የማነ ተኽለ ገርጊስ ዝበሃል ከዓ ኣብቶም ናይ ጀበርትን ኣብቶም ኣስላምን ኣሰና በቃ ለይትን ቀትርን ተዘራርቦ ነርና። እንታይ ኮይኑ እሱ ኸዓ በቃ ነቲ ምህዳም፣ እቲ ምህዳም ሃዲሙስ በቃ ኣክንዲ ዝሕባእ ኣክንዲ ገለ ዝኸውን ኣብ ጀርመን ከማን ክቐትሉኒ ደልዮም ከምዚ መጺኦም ገለ ኢሉ ንነብሱ ከምዚ ኣገዳሲ ሰብ ከምዚ ህዝባዊ ግንባር ሲኣይ ነዚ ሓደ እንተኣሽሙ ዝሃደመ ብረቱ ገለ ገለስ ደልይዎ በቃ ጀርመን መጺኡስ ንዑ ክቐትሎ ከምዚ ክገብሮ ከምዚ ነብሱ እንታይ ምግባር ኣሎ ከምዚ ምትዕባይ ወቶምኖ ከምኡ በቃ ከምዚ ነብሱ እሞ ንኩልኹም እዚኦም ተራ ሃደምቲ እዮም። ተራ ሃደምቲ እዮም። ወላ ሓንቲ ክስታይ ዘይብሎም ሰባት፣ ሕማቕ ታሪኽ፣ ረሳሕ ታሪኽ ዘለዎም እንታይ ዘይብሎም እዮም። ወላ ሓንቲ ጀሚሮም ዘይወዱ እዮም። ጀሚሮም ዘይወዱ እዮም። ተጋዳላይ ማለት ሓደ ሰብ ንኽስዋእ ዝወፀ እዩ። ንኽስዋእ ማለት ሕጂ ኢና ተጋዳላይ ማለት ሓደ ንኽስዋእ ክወፊ ዝወፀ እዩ። ኣብኡ ዝወፀ ከዓ ንዝኾነ ይኹን ነገር ክፃወር፣ ንዝኾነ ክብድህ ዝመፀ እዩ። ብሓፂሩ ነቐፌታ ምፃዮ፣ ጭንቀት ምፃዮ፣ ዋላ ፀገማት ምፃዮ፣ እንታይ ክገብር እዩ ነታ ቃልሲ ንዓ ክገብር። ሕጂ ምግዳል ማለት ንህይወትካ ሙሉእ ትኣትዎ መብፅዓ እዩ። ምኽንያቱ መስዋእቲ መፂኻ ማለት ንህይወትካ እዩ። ዋላ ሓንሳብ ክትጋደል ከይድካ ንዘለኣለም እዩ ተጋዳላይ። ዋላ ብህይወት ተመሊስካ ኩሉ ግዜ ተጋዳላይ ኢኻ። ምኽንያቱ ዝኣተኻዮ መብፅዓ ወይ ዝኣተኻዮ ኮሚትመንት ኣሎ፣ ቃል ኪዳን ኣሎ። ብሓፂሩ ምግዳል ማለት ቃል ኪዳን እዩ። ኣቲኻ ኢኻ፣ ኣቲኻ ኢኻ፣ ተወዲኣ። ድሕሪኡ ኣብኡ ትኽፋእ ትፀብቕ እንታይ ክትገብር ኣለካ? ስንኻ ነኺስካ ክትጠፍእ ኣለካ። ምኽንያቱ ንኸምኡ ኢኻ ወፂኻ። እቲኦም ዝስውኡ ዘለዉ ኸዓ ንዓኻ ከምኡ ኣሚኖም እዮም ዝስውኡ ዘለዉ። ኣብቲ ቃልሲ፣ ቃልሲ ወታደራዊ ትካል እዩ። ሓፍ ጎፅ ገለ ዝብል ላዕልን ታሕትን ኣለዎ። ከምኡ የለን ዝብል ሰብ የለን። እሱ ማለት እዩ ከዓ ገድሊ ኢሎሞ። ገድሊ ማለት እኮ ስሙዝ ማለት ኣይኮነን። ገድሊ ማለት ምግዳል እዩ። ምግዳል ማለት ከዓ በቃ ሕማቕን ፅቡቕን። እዚኦም ግን በቃ ሕማቕ ገድሊ እዚ በቃ ሕማቕ ገለ ሽግራት ዝነበሮ ገለ ጓኒፎ ከም እንታይ ዝመፅእ ኣሎ ሕጂ። ስለዚ ናይዚ የማነ ተኽለ ገርጊስ ዝብሎ እመኑኒ፣ እታ መፅሓፉ ጀበርቲ እዮም ኣሕቲሞምሉ። ልክዕ ከምቲ ናይ ተምኖ ድዩ ከምቲ ናይ ገለ ድዩ፣ ብኦም ተሓቲማ ብኦም እያ ከዓ ትዝርጋሕ ዘላ። ናቶም ስለ ዝኾነት እያ። እታ ሽሙ ኣይተዓድግዋ ወላ ሓንቲ የብሉን። ከምዚ ቀደም መሲልዎም ሕጂ ከም ተቐየረ ኣይፈለጡን። ምክንያቱ ንሕና ብዝኾነ ይኹን መገዲ ታሪክ ናይ ህዝባዊ ግንባር ታሪክ ናይ ትግርኛ እዩ። ታሪክ ናይ ህዝባዊ ግንባር ታሪክ ናይ ትግርኛ እዩ። ከም ናይ ህዝባዊ ግንባር ዘኹርዕ ዘሕብን ታሪክ ከዓ የለን። ከም ናይ ህዝባዊ ግንባር ታሪክ ዘሕብን ዘኹርዕ ታሪክ የለን። ወላ ሓንቲ ኣብቲ ታሪክ እቲ ክንዲዚኣ ፍረ ጣፍ ተሕፍር ታሪክ የብልና። ብታሪክና ሕቡናት ኩርዓት ኢና። ህዝባዊ ግንባር ከዓ ናህና እዩ። ሕጂ በጀካ እዚ ከዓ ኣለዉ እዚኦም ጊልቲ ፊሊንግ ዘለዎም። ጊልቲ ፊሊንግ ከዓ እንታይ ማለት? ሕማቕ ብነብሶም ዝስምዖም ኣሎ። ሕጂ እዚኦም ጊልቲ ፊሊንግ ድማ መን እዮም መሲልኩም? ኣብ 70ታት 80ታት ሰብ ክጋደል ክወፅእ ከሎ እሶም ከዓ ናበይ ከይዶም? ገሊኦም ንስዑድያ፣ ገሊኦም ንኣውሮጳ መፅዮም። በቃ ኣብ 70ታት 80ታት ኣውሮጳ መፅዮም። ኣውሮጳ መፅዮም ናብሮም ይገብሩ ነይሮም። ቦሎኛ ፌስቲቫል ይኸዱ፣ ኣብኡ ፌስቲቫል ዓመት ዓመት ስዕስዑ፣ ኣብ ዓመት ከዓ በቃ ናብሮ ተታሒዙ፣ 500 ዶላር ወይ 1000 ዶላር ከወፊ የብል፣ ገለ ከም ዝመፅኡ ከምዚ ገለ ይገብር ማለት እዩ። ዋላ ድሕሪ ነፃነት ከዓ ኣለዉ ከምኡ ከዓ፣ ኣብኡ ሕልክስክስ ይብሉ ነይሮም፣ ገለ ከይገበሩ ከዓ ይመፁ ኣውሮጳ። ሕጂ እዚኦም ኣብቲ ሃገር በቃ ማዕረ ተሰወ፣ ማዕረ ዝጠፍአ ቤተሰብ ድዩ ገለ ድዩ ዝኾነ ዋጋ ኣይከፈሉን። በቃ እንታይ እዮም ገይሮም? ንእሽተይ ንእሽተይ እዮም። ሕጂ ብውሽጦም ዝስምዖም ሕማቕ ነገር ኣሎ። ሕጂ እዚኦም ከዓ እንታይ ክገብሩ ይመፁ? ከምዚ ሓደ ነይሩ፣ ሕጂ ሓደ ዑፍ ከይተረፈት እያ ትፈልጠኒ፣ ዑፍ ከይተረፈት ትፈልጠኒ እዩ ዝብል። በቃ ናይዚ ከዓ በቃ ክንዲ ገለ እዩ ዝኸውን፣ ከምቲ ኣረጋይ እዩ ዝመስል፣ ብስብሕን ብገለን ገፁ ሲ በቃ ተኣሽሙ ኮይኑ ከምዚ ገዚፍ እዩ። ሕጂ ንሱ፣ በቃ፣ ተመኪሑ ኣነ ከማይሲ ዑፍ እያ ትፈልጠኒ፣ ኢሳያስ ጀግና እዩ፣ ኢሳያስ ከምዚ እዩ፣ ከምዚ ኣነ ከምዚ እየ፣ ኣነ ወዲ ክስቶ፣ ኣነ ከምዚ ዝገበርኩ እየ፣ ኣነ ከምዚ ዝገበርኩ እየ ገለ ኢሉ ንሱ ከዓ እንታይ እዩ ዝገብር? ዱድ እዩ ዝብል። እቲ ኣነ፣ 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 ኣነ በቃ እሳ እያ እታ ሽሙ። ሕጂ፣ እንታይ ዝብልካ? ክጥዕመና ወፂና፣ ክጥዕመና ወፂና፣ ክጥዕመና ወፂና፣ ክጥዕመና፣ ነብስናስ ክጥዕመና። ኣነ እቲ ጥዑም ናብራ ኣብ ኤርትራ እዩ ዘሎ። ሰብ ኣነ ከመይ እንታይ እዩ ጥዒምዎ እንታይ ነይሩ ናብርኡ እንድዒ ኣብ ኤርትራ። ኣብ ኤርትራ ኣነ ሕማቕ ናብራ ዝነበሮ ሰብ ኣሎ ኢለ ይኣምን። ምክንያቱ ኣብ ኤርትራ ሲ ቀደም ብቁጠባ ዓይኒ ማለት እዩ፣ ብቁጠባ ዓይኒ ስቲ ኣሎ፣ ኣትሊስት ምስ ስድርኡ ይነብር። ኣብ ገጽ ኣቦኡ ኣዲኡ ሓቡ ገዛውቱ መዓልታዊ ርእዩ ዝነብር። ዝኾነ ማሕበራዊ ተነጽሎ ድዩ ማሕበራዊ ሽግራት የለን ኣብ ዓድና። ኣብ ዓድና ናይ ነጻነት ሽግር ጥራይ ዘሎ። እዚ ዝብላዕ ድዩ ዝስተ ከማን ኣይስእን እዩ ኣብ ዓድና። ኣብ ዓድና በቃ ነጻ ኣይኮነን። ብጣዕሚ ናይ ዓፈና ስርዓት ኣሎ። ቀታሊ፣ ዓማጺ፣ ዝኾነ ይኹን ነገር ዝገብር ስርዓት ኣሎ። እሱ ጥራይ ዝህድሞ። ሕጂ እንታይ ዝርድኦም እዚኦም፣ 80ታት 90ታት ዝወፁ ዋላ እዚኦም ሕጂ ከምዚ ዝገዚፍ ወዲ እንታይ ዝስምዖም? ኣብ ዓድናስ፣ በቃ ኣብ ኣውሮጳ ኣሜሪካ ጽቡቕ ዘሎ ናብራ እዩ ዝመስሎም። ሕጂ እዚኦም ኩሎም ሓለፍቲ ኣብ ኤርትራ ዘለዉ ክነግረኩም፣ ኩሉ እዚ ካድር ኣብ ቪላ እዩ ዝነብር፣ ኣብ ቪላ እዩ ዝነብር። ላንድ ክረዘር ኣላቶ፣ ጽቡቕ ብጥሜት ድዩ ኣይሳቐን እዩ፣ ኣይግፈፍን እዩ። በቃ ምስ ስርዓት ገለ ተኾይኑ ጽቡቕ ናብራ እዩ ዘለዎ። ብተዛማዲ ጽቡቕ ናብራ ኣብ ዓድና እዩ ጽቡቕ ዘሎ። ሕጂ ግን ክጥዕመና ወፂና ብሉኻ። ሕጂ መን ይጥዒምዎ ዘሎ? ከመይ ጌርካ ዓድኻ ገዲፍካሎም ኬድካስ ኣብ ስደት ወፂኻ ክጥዕመካ ትወፅእ? ንዖም ሕጂ እንታይ ብለኩም ዘሎ? እዚኦም ጊልቲ ፊሊንግ ዘለዎም ክስታዮም ኮንፊውዝድ ሰባት እዮም። ከምዚ ዓይነት ዝበልኩም ኣይርድኦምን እንታይ ጽቡቕ እንታይ ሕማቕ። ሕጂ ስለዚ ይርድኦም እንታይ ኮይኑ ይስምዖም? በቃ ኣነ ክጥዕመኒ ወፅየ በቃ ኢሎም ሕጂ እንታይ እዮም ዝገብሩ? በቃ፣ ናይ ህግደፍ ደገፍቲ እዮም ዝኾኑ። እቲ ደጋግፎም ከዓ ልዕሊ ህግደፍ ህግደፍ እዮም ዝኾኑ። ልዕሊ ህግደፍ ህግደፍ፣ ልዕሊ ህዝባዊ ግንባር ልዕሊ ህዝባዊ ግንባር፣ ልዕሊ እቲ 15 ዓመት ኣገልግሎት ኮይኑ እምኒ ተሰኪሙ ጥዋዕ ኢሉ ዝመፀ መንእሰይ ልዕሊኡ እንታይ ይኾኑ? ሃገራውያን ይኾኑ። ብምንታይ ይኾኑ? ብዘረባ። ልክዕ ከምዚ በቃ ናይ ኤርትራ ባንዴራ ገይሩ፣ ኣሲሩ ኣብ ክስታዩ ወይ ናይ ኤርትራ ባንዴራ፣ በቃ ክራባታ ናይ ኤርትራ ባንዴራ፣ ናይ ገለ ባንዴራ ናይ ኤርትራ፣ በቃ ኤርትራ ትበሃል ገለ ገይሩ እንታይ ዝገብር? በቃ ብኣፉ ይጭድር፣ ይጭድር፣ ይጭድር። ሕጂ እሱ ኸ እንታይ ነቲ ብውሽጡ ሕማቕ ዝስምዖ ንኽሽፍን እዩ እንታይ ዝገብር ዘሎ? በቃ ኤርትራዊ። ሕጂስ ክልቲኦም እዚኦም ሓደ ነብሰ ምትሓዝ ዘለዎም እዞም ወደ ገባ እዮም። ወደ ገባ ተኮይኑ በቃ ነብሱ ብጣዕሚ ትሕት እዩ ዝሪኣ። ነቱ ንዓ ክሽፍን ከዓ እንታይ ክገብር ውዕል ይፍክር። ኣነ ወዲ ኩስቶ፣ ሰባት እንዳፀረፈ፣ ሰባት እንዳዋረደ፣ ሰባት ክስታይ እንዳገበረ ይፍክር። ኣነ ክስቶ፣ ኣነ ከም ዝገበርኩ፣ ኣነ ከም ዝገበርኩ፣ ኣነ ከም ዝኾይኩ፣ ኣነ ገለ፣ ኣነ ነዚ ናይ ኣግኣዝያን ስነ ሓሳብ ፈጢርዮ፣ ኣነ ታሽሙ ገይረዮ ገለ ኢሉ ክስታይ ይገብር። እዚኦም ጊልቲ ፊሊንግ ከዓ እንታይ ዘለዎም? በቃ ንሕና ክጥዕመና ኢልና ኢና ወፂና፣ ንሕና ሃዲምና ኢና፣ ንሕና ዝገበርናዮ ነገር የለን፣ ግን ስለ ዝገበርና የለን ኣብዚ መፂና ግን ርእዩ ንህግደፍ ንድግፍ ኣለና፣ ንህግደፍ ብምድጋፍና ንህግደፍ ገለ ምዃንና ሃገራውያን የብለና እዩ። ናይ ኢሳያስ ስእሊ ብምሓዝና ንኢሳያስ ምንናቕና ገለ መለ። ምክንያቱ እሶም እቲ ናቶም ሎያልቲ ነቲ ሃገር፣ ነቲ ታሪክ፣ ነቲ ክብርታት ዘይኮነ ንመን እዩ? ነቲ ጉጅለ ወይ ንሓደ ሰብ ንኢሳያስ እዩ። ካልእ ወላ ሓንቲ የብሎም። እምነት ዝበሃል ገለ ነገር የለን። ክብርታት ዝበሃል ነገር የለ፣ ታሪክ ዝበሃል የለ፣ ስምዒት ዝበሃል የለ፣ ሃገራውነት ዝበሃል የለ። ምክንያቱ ኣብ ሓደ ሰብ ዝምርኮስ ሃገራውነት ወይ ኣብ ሓደ ጉጅለ ዝምርኮስ ሃገራውነት የለን። ኣነ ንዓይ ዓደይ፣ መሬተይ፣ ናይ ኣቦይ፣ ናይ ኣባ ሓጎታተይ፣ ናይ ዘለኣለም ታሪክ እያ። ናይ ደቂ ደቀይ፣ ናይ ደቂ ደቀይ ከዓ መጻኢት ዝነብረላ ሃገር እያ ደኣ እምበረይ ተኣሽሙ ይኮነትን። እሳ እያ እታ እንተኣሽሙ ገብራ ደልየ ዘለኹ። ካልእ እንታይ ክዛረበላ ደልየ ዘለኹ፣ እዚ ዮሴፍ ሰመረ፣ ኣርኣያ ጌርድ፣ እዚኦም ድማ እንታይ ኢልኩም ጽሒፍኩምለይ ኣብዚ ናይ ዩቱብ፣ ኣብ ትግራይ ሲ በቃ ድኽነት የለን። እዚ ድኽነት ትብሎ ዘለኻስ ካልእ ኣጀንዳ ስለ ዘለካ ተጋንኖ ዘለኻ እምበር፣ ኣብ ኤርትራ እውን ድኽነት ኣሎ፣ ኣብ ኤርትራ ጸገም ኣሎ፣ ገለ ገለ ኢሉ ጽሒፎምለይ። ሕጂ መጀመርታ የሴፍ ሰመርን ኣርኣያ ጋርን ናይ ብሓቂ የመስግነኩም እታ ዝሃብኩምኒ ርእይቶ። እዛ ርእይቶ ግን ብዙሕ ግዜ ስለ ትጸሓፍ ክመሰላ እያ። እንታይ ክብለኩም መሲልኩም? ኣብ ትግራይ መዓልታዊ ግፋ የለን። ኣብ ትግራይ መዓልታዊ ግፋ ከምዚ ብኤርትራስ ለይትን ቀትርን ዝግፈፎ ህዝቢ ትግርኛ ግፋ የለን። ኣብ ትግራይ ቀዋሚ ወተሃደራዊ ኣገልግሎት የለን። ሃገር ኣገልግሎት ሲ ንህይወትካ ትኸዶ ሃገር ኣገልግሎት የለን ኣብ ትግራይ። ኣብ ትግራይ ሃገር ኣገልግሎት፣ ቀዋሚ ሃገር ኣገልግሎት የለን። ኩሉ ሰብ ኣይግፈፍ ኣየብል፣ በቃ ውትድርና ተደስ ኢልካ ከድካ ትቁፀር፣ ደስ ኣይበለካን ከዓ እምበር ሃገር ኣገልግሎት የለን። ኣብ ትግራይ በቃ ክንደይ ገንዘብ ትእቱ፣ ክንደይ ገንዘብ ተውፅእ፣ እዚ ገንዘብካ ኣበይ ከመይ ተቐምጦ ዝቆፃፀረካ መንግስቲ የለን። ኣብ ትግራይ ነፃ እዩ። ኣብ ኤርትራ ደሞዝካን ገለ መለ እንታይ ኢኻ ትገብር? መንግስቲ እዩ ዝቆፃፀሮ። ክንደይ ገንዘብ ትእቱ ኣለካ፣ ክንደይ ገንዘብ ከተውፅእ ኣለካ፣ መንግስቲ እዩ ዝቆፃፀረካ። ኣብ ትግራይ በቃ እንተ ቪዛ ረኺብካ ዋላ ገልካ ኣቲኻ ጌሽካ ዝብለካ የለን። ዝኾነ ትግራዋይ ፓስፖርቱ ውፅኡ ኬንያ ከማን ብዘይ ቪዛ ክኸይድ ይኽእል እዩ፣ ወይ ዝኾነ ዓዲ ክኸይድ ይኽእል እዩ። ሕጂ ኣብ ትግራይ ከም ድላይ ኣሲሩ በቃ ከም ድላይ ዝቐትለካ ሰብ የለን። ኣብ ኤርትራ ህግደፍ ከም ድላይ ኣሲሩ ከም ድላይ ይቐትለካ። ሕጂ ኣብ ትግራይ ብሓፂሩስ እዚ ኣብ ኤርትራ ዘሎ ኩነታትን ኣብ ትግራይ ዘሎ ኩነታትን ብመሰረቱ ተፈላለየ እዩ። ሕጂ ኣብ ትግራይ ከምዚ ኣብ ኤርትራ ዘሎ ሕማቕ ናይ ዓፈና ስርዓት ተዘየሎስ ህዝቢ ትግራይ እንታይ ኮይኑ ስደድ ኣሎ? እንታይ ኮይኑ እዩ ኣብ ኤርትራ ስደት ዘሎ ሰብ እየ ዝብለኩም ዘለኹ። እዚ ዝበልኩም ቀዋሚ ውትድርና ዓስከር ዓፈና ድዩ መዓት ክትገልፆ ዘይትኽእል ተኣሽሙ እዩ ዘሎ። ናይ ነፃነት ዝበሃል ነገር ስለ ዘየለ ሰብ ይሃድም ኣሎ። ኣብ ትግራይ ከ እንታይ ኮይኑ ሰብ? ትግራይ ሲ እንታይ ኮይኑ ዝሃድም ዘሎ ሰብ? ድኽነት እዩ። ካልእ ወላ ሓንቲ እቲ ቀንዲ መግለፂ ትግራይ ድኽነት እዩ። ሕሱም ሕሱም ድኽነት ኣሎ። ህወሓት ከምቲ ዝብሎ ነገርስ ኣይኮነን። ድኽነት ኣሎ። እቲ ቀንዲ ድኽነት እንታይ ዝብለኩም ዘለኹ፣ ትግራይ ናይ ዞባ ኩናት እያ፣ ግንባር ኩናት። ኣይ ሰላም ኣይ ኩናት ንትግራይ ቀቲልዋ። ኣይ ሰላም ኣይ ኩናት ንትግራይ፣ ናይ ትግራይ ኢኮኖሚ ባንክራፕት ካብ ዝገብር ካብ ጥፍሽ ልዕሊ 10 ዓመት ኣለዎ። ትግራይ ናታ ኢኮኖሚ ብሳብሲዲ እዩ ዝኸይድ። ብሳብሲዲ ካብቲ ማእከላይ መንግስቲ ዝመፅእ እምበር የለን። ሕጂ እዚ ኣይ ሰላም ኣይቲ ኩናት ግን ትግራይ ሪሞት ኤርያ እዩ፣ ብጣዕሚ ርሑቕ ካብ ወደብሲ ሽሕን ገለን ኪሎ ሜትር በቃ ክስታይ እዩ። ሎጂስቲክልስ ናይ ትግራይ ኢኮኖሚ ምስ ዝኾነ ነገር ክወዳደር ኣይክእልን፣ ምስ ዝኾነ ይኹን ነገር ክወዳደር ኣይክእልን። ስለዚ ትግራይ ናይ ቁጠባ እያ። እዚ ኩሉ ትግራዋይ ከዓ ንኢትዮጵያ ድዩ ንኣዲስ ኣበባ ድዩ ንድሬዳዋ ድዩ ንገለ ድዩ ተገፊፉ መፃወቲ ኣምሓራን መፃወቲ ኦሮሞን ኮይኑ ከዓ ይጋፋዕ ኣሎ። ሕጂ ንሰምዖ ንሪኦ ኣለና። ኣውሮጳ ዝመፅእ ከለዋ ልዕሊ ፍርቂ፣ ልዕሊ ፍርቂ ሕጂ ዋላ እዚ ኤርትራዊ ዝሓዞ ዘሎ ትግራዋይ እዩ። እዚ የመን ዝስደድ ብጅቡቲ ገይሩ የመን ዝኣቱ ዘሎ ብዙሕ ትግራዋይ ካብኡ። ሕጂ እናበልኩም ዘሎ እቲ ናህና እቲ ኣባና ዘሎ ሽግር ከም ዝብለኩም እዩ። ብቐንዱ እዚ ዝብለኩም እዩ፣ ዝዓፈና እዩ። እዚ ናይ ህግደፍ ጭካነን በቃ ዓሌት ምፅናት ዘሎ ኣብ ትግርኛ እሱ እዩ ዘጥፍኦ ዘሎ። ኣብ ኤርትራ እምበረይ ኣብ ባሕሪ ገምገም ባሕሪ ኮይኑ ዝደኪ ሰብ የለን፣ ወይ ጾሙ ዝሓድር ሰብ የለን። ኣብ ባሕሪ ተሎ ገምገም ባሕሪ ተሎ ሲ ጾሙ ዝሓድር ሰብ የለን። ኣብ ኤርትራ ክደኪ ዝኽእል ምኽንያት የለን። ኣብ ኤርትራ ዝኹሉ ሽግር ዘሎ የብለኩም ዘለኹ። እቲ ቀንዲ ሽግር ናይ ኤርትራ እዚ ዝብለኩም ናይ ህግደፍ ማሕበራዊ ህንደሳ ወይ ሶሻል ኢንጂነሪንግ ኤርትራዊ ሃገራውነት ክፈጥር ኢሉ በቃ ኮነ ዝገበሮ እዩ። ናይ ትግራይ እውን እዚ ድኽነት ኣብ ትግራይ ዘሎ እውን እሱ እዩ፣ ህግደፍ ዝፈጠሮ እዩ ብቐንዱ። ምክንያቱ ትግራይ ሓኒቑ ሒዙ ኣብ ጎረሮ ልዕሊ 16 17 ዓመት ትግራይ ተሓኒቓ ፈንጠርጠር ኢላ። እቲ ናይ ትግራይ ኤሊት ህወሓት ከዓ ንትግራይ ረሲዕዋ። በቃ ኢትዮጵያ ዘልምዕ ኢሉ ትግራይ ኣይ ሰላም ኣይ ኩናት ኮይና እንዳሞተት ከላ እንታይ ይገብር ኣሎ ህወሓት? ኮፍ ኢሉ ርኢ ኣሎ። ኮፍ ኢሉ በቃ ኣባይ ግድብ ክሰርሕ የብል ሓንሳብ፣ ሓንሳብ ንኢትዮጵያ ማእከላይ እቶት ገብራ እያ፣ ሓንሳብ ገለ ነዞም ቀቢላን እንዳን ናይ ኢትዮጵያ 95 ሚልዮን ክቀይሮ ኢሉ ከዓ ትግራይ እንታይ ገይርዋ ኣጥፊዋ። ስለዚ ሲ እቲ ነገር እቲ ኣብ ትግራይ ድኽነት ኣሎ። እዚ ስታቲክስ ናይ በዚ ናይ ፉድ ሴፍቲነት ዝነብሩ ድዮም ናይ ኤድስ ቀዳመይቲ ድዩ ትግራይ ብዝኾነ ይኹን መለክዕ ምስ ኣብቲ ናይ ምምሕዳር ምስ ኣምሓራ ምስ ኦሮሚያ ትወዳደር ከምዚ ርእሰን ከመሓድራ ዝኽእላ። ኣብቲ ስታቲክስ ተሪኢኹሞ ናይ ትግራይ ግን ኣብ ትምህርቲ ብቕዓት ድዩ፣ ኣብ ናይ ትምህርቲ ፅሬት ድዩ፣ ኣብ ናይ ማልኒትሪሽን ናይ ዓፀቦ ድዩ፣ ኣብ ናይ እዚ ናይ ምግቢ ረድኤት ድዩ፣ ኣብ ናይ ኤድስ ድዩ፣ ግን ምስ ጋምቤላ ምስ ዓፋር ምስ ሶማሊያ እያ ትግራይ ትወዳደር። ምስ ኣምሓራ ምስ ኦሮሞ ወይ ምስ ደቡብ ህዝቦች ከማን ፈፂማ ክስታ የብላን። ኣብ ውሽጢ ኢትዮጵያ፣ ኢትዮጵያ ኣብ ዓለም እታ ናይ መጨረሻ ብብዙሕ ስታቲክስ ምስ ጥዕና ምስ GDP ፐር ኢንካም ፐር ፐርሰን ማለት እዩ፣ ብድርቂ ብዝተፈላለየ ነገር ቀዳመይቲ እያ። ትግራይ ካብ ኢትዮጵያ ብብዙሕ ነገር ቀዳመይቲ ትወፅእ ኣላ። እቲ ትወፅእ ዘለካ ንብሎም ኣለና ንሕና ብቐንዱ እቲ ኣይ ሰላም ኣይ ኩናት ንትግራይ ይሃስያ ኣሎ። እሱ ተተፈቲሑ ክፍታሕ ንብል ኣለና። ህወሓት ከዓ እንታይ የብሉን ማለት እዩ፣ መደብ የብሉን ነዚ ነገር ክፈትሕ ድዩ ዋላ ክስታሕ ክገብር። ኣብ መጨረሻ እዚኣ ክስታ ክብለልኩም ከዓ እዚ ኣቡርያን ዝበሃል ከዓ ጀብሃስ መዓስ ወሪሮምኻ፣ ጀብሃ ሃገራውያን እዮም ኢልኒ። ዝኾነ ሰብ ክፈልጦ እዞም ንጀብሃ መጀመርታ ዝመስረትዋ በዓል ዓብደላ ጃብር፣ ብዓብደላ እድሪስ፣ ኩሎም እቶም ናይ ጀብሃ መጀመርታ ሰራዊት ሱዳናውያን እዮም፣ ናይ ሱዳን ወታደራት እዮም። ዑስማን ሳልሕ ሳበ ገለ ናይ ሱዳን፣ ጀብሃ ብናይ ሱዳን ወታደር እያ ተመስሪታ። ናይ ሱዳን ወታደር እዮም መፂኦም ወሪሮምና፣ ናይ ሱዳን ወታደር እዮም። ጀብሃ ብናይ ሱዳን ወታደር ዝቆመ ውድብ እዩ። ሕጂ ጀብሃ ከምዚ ካብ ኤርትራ ካብ ገለ መለ ዝወስዶ ኣይኮነ፣ ናይ ወታደራት ሱዳን እዩ። ዓዋተ፣ እድሪስ ዓዋተ ሱዳናዊ፣ ናይ ሱዳን ወታደር፣ ናይ ሱዳን ክስታ ከም ነበረ ዝኾነ ሰብ ክስታ ከሰላ ወታደር ከም ነበረ ድዩ ዋላ ኣመሓዳሪ ድዩ ገለ ኢሎም መዓት ባዕሎም ኣቶም ኣስላም ፅሕፍዎ እዮም። ሕጂ ኤርትራውያን እዮም ጀብሃ እንተኢሎምና ጀብሃ ወይ ኣብ ኤርትራ ባርካ ድዩ ሳሕል ዓዶም በቃ ቤጃ ዝኾነ ቤጃ ኣብ ኤርትራ ዓዱ ቤጃ የለን። ባርካ ናህና እዩ፣ መሬትና እዩ እሱ። ናህና ናይ ኣግኣዝያን ናይ መሬትና ደኣ እምበር ኣብኡ መፂኡ ሰፋሪ ካብ ሱዳን መፂኡ ዝቕመጥ ደኣ እምበር እሱ መሬት ትግርኛ እዩ። መሬት ትግርኛ ምዃኑ ኣብኡ ዘጠራጥር የለን። ክስታይ ትግበር። ስለዚ ጀብሃ ወረርቲ እዩ፣ ጀብሃ ናይ ወፃኢ ሓይሊ እዩ። እቲ ትግርኛ ኣብኡ ተሰሊፉ ነይሩ፣ ስለ ዘይተምሃረ ስለ ዝደንቆረ ድሕሪኡ ከይዱ ከዓ ብሬንዋሽ ገይሮም ብዓረብ ዓሊሞሞ ነይሩ ኣሎ፣ መዓት ኣሎ። ስጋብ ሕጂ እውን ኣሎ ዘትክኹና ዘለዉ ላሕ ዘብሉና ዘለዉ እቶም ናይ ጀብሃ ነበሩ እዮም። እቶም ናይ ጀብሃ ነበሩ እዮም። ሕጂ ንህለዉ በቃ እስላሚና ዓረቢና ምባል ይተሪፎም፣ ዓብደላ መሓመድ ሽሞም ምቕያር ይተሪፎም እምበር በቃ ብናይ ዓረብ በቃ ሲርያ ተበቲና ኢሎም ለይትን ቀትርን ክበኽዩ ዝውዕሉ ዘለዉ እሶም እዮም። ስለዚ ናብታ ናይ ሎማዓንቲ ርእስና ክንኣቱ፣ ነብሰ ጽልኣት ትግርኛ ብኸመይ ይግለጽ ትብል እያ እዛ ናይ ሎማዓንቲ ኣርእስትና። ስለዚ ትግርኛ እንተ ነብሰ ጽልኣት ትግርኛ ብኸመይ ይግለጽ እያ ኣርእስትና። ሕጂ ብኡ ክንዛረብ ተኮይና ንምዃኑ ኸ ቅድሚ ትግርኛ ማስ ትግርኛ ክንብል ከለና እንታይ ማለትና እዩ? ትግርኛ እንታይ እዩ? ሕጂ ትግርኛ ብሄር ወይ ሃገር። ሕጂ ብሄር ሃገርን ብሄር ብግእዝ እዩ፣ ሃገር ከዓ እዚ ብትግርኛ እዩ ወይ ብእንግሊሽ ከዓ እንታይ ይበሃል? ኔሽን ይበሃል። ሕጂ ኔሽን ወይ እዚ ብሄር ኔሽን እፍለ እዩ ካብ ምንታይ? ካብ ቀቢላ፣ ካብ እንዳ ወይ ካብ መንግስቲ ወይ ሃገረ መንግስቲ ወይ ካንትሪ ከምዚ ሃገር ማለት እዩ። ሕጂ እዚ ሃገር ሕጂ ንኣብነት ብእንግሊሽ እንታይ ይብልዎ? ኔሽን ከም ዝብለኩም ኤትኒክ ዝበሃል ወይ ሓደ ህዝቢ ናይ ሓባር ታሪክ፣ ናይ ሓባር ስርዓተ ክብርታት፣ ናይ ሓባር ያታ፣ ናይ ሓባር ቋንቋ፣ ናይ ሓባር ሃይማኖት፣ ናይ ሓባር እንተኣሽሙ ዘለዎ እዩ ኔሽን ዝበሃል። ሕጂ እዚ ዝመሳሰል ወይ ክስታይ ዘለዎ እዩ። ከም ንኣብነት ጀርመን ኔሽን እዮም፣ ሓደ ክስታይ እዮም። ዋላ ቅድሚ 1800 እዚ ቢዝማርክ ቅድሚ ሓደ ምግባሮም ካብ 10 ድን ዋላ 30 ዝኾና ዝተፈላለያ ሃገራት እየን ነይረን፣ ንኣሽቱ ንኣሽቱ ሃገራት ጀርመን። ስጋብ 1950 ገለንሲ በቃ ቢዝማርክ መፂኡ ሓደ ስጋብ ዝገብረን ፕራሽያ ትበሃል ገለ ትበሃል ገለ ዝበሃላ ዝተፈላለያ ሃገራት እየን ነይረን። ግን እቶም ጀርመን ግን ኣብዘን ዝተፈላለያ ሃገራት ኮይኖም ግን እንታይ እዮም ነይሮም? ሓደ ኔሽን እዮም ነይሮም። ሓደ ብሄር፣ ሓደ ብሄር፣ ሓደ ኔሽን እዮም ነይሮም። ሕጂ እዚ ብሄር ብሄር ዘብሎ እንታይ ማለት እዩ? ፍለይ እዩ። ሕጂ ኔሽን ስቴት ወይ ሃገረ መንግስቲ ማለት ሉዓላውያን ዘለዋን ሃገራት እየን። ሉዓላውነት ዘለወን ሃገራት ኔሽን ስቴት ዝበሃላ፣ ሉዓላዊ ነፃነት ዘለወን ሃገራት ኩለን ኣብ ዓለም እንታይ ይበሃላ? ኔሽን ስቴት ይበሃላ። ወይ ብትግርኛ እንታይ ንብሎ? ሃገረ መንግስቲ ንብሎ። ሃገራት ከዓ ኣለዋ፣ ካንትሪ ይብልዎም ብእንግሊሽ፣ ካንትሪ ይብልዎም ኮላይ ሃገራት ኮይነን ግን ሉዓላውነት ዘይብለን ኣለዋ። ንኣብነት ስኮትላንድ ሃገር እያ፣ ትግራይ ሃገር እያ፣ ግን ሉዓላውነት የብለንን። ወይ ኢንግላንድ ሃገር እያ፣ ግን ሉዓላውነት የብላን። ወይ ኦሮሚያ ሃገር እያ፣ ግን ሉዓላውነት ዘይብለን ሃገራት እየን። ሕጂ ይፈላለዩ። ሕጂ ኔሽን ክንብል ከለና እንታይ ኢና ንብል ዘለና? እዚ ትግርኛ ኔሽን ኣብ ትግራይ ዘሎ፣ ኣብ ኤርትራ ዘሎ ትግርኛ ወይ ትግራይ ወይ ኣግኣዝያን ንብሎ ኔሽን እዩ። እዚ ኔሽን እዩ። ሕጂ እዚ ኔሽን እዚ ዘብሎ፣ ኔሽን ዘብሎ እንታይ ኢና ንብሎም ዘለና? ሕጂ ናይ ሓባር ታሪክ ኣለዎ፣ ናይ ሓባር መንነት ኣለዎ፣ ስምዒት ኣለዎ፣ ናይ ሓባር ስርዓተ ክብርታት ኣለዎ፣ ማሕበራዊ እምነት ኣለዎ፣ ኩሉ እዚ ነገር ኣለዎ። ናይ ሓባር ሃይማኖት ወይ ናይ ሓባር ሱር ከ ኣለዎ ማለት እዩ። ልዕሊ ኩሉ ግን ናይ ሓባር ዕጫ ከ ኣለዎ። ናይ ሓባር ዕጫ ኣለዎ ወይ ደስቲኒ ኣለዎ፣ ናይ ሓባር ደስቲኒ ኣለዎ። ሕጂ እዚ ብሄር ማለት እዩ። እዚ ንኣብነት ቀቢላ እንዳኻ ዝቆሙ ከም ሓደ ናይ ሓባር ቋንቋ ሃልዮም ግን ናይ ሓባር ማሕበራዊ እምነት የብሎም። እቲ ናቶም ሎያልቲ ነቲ ብሄር ዘይኮነ እንታይ ይኾን ማለት እዩ? ነቲ ቀቢላ እንዳውቲ ኮይኑ ከምዚ ናይ ሳሆን ናይ ዓፋርን ነቲ እንዳ እቲ ተኣማንነት፣ እንተ ቀቢላ ኮይኑ ከምዚ ናይ ብሌን ከዓ ነቲ ቀቢልኦም ይኸውን ማለት እዩ። ወይ ከምዚ ናይ ኦሮሞ ነቲ ናይ ቀቢላ ኦሮሞ ይኸውን ማለት እዩ። ቦሮና እንተኮይኑ ንቦሮና እንተኣሽሙ ማለት እዩ። ሕጂ እዚ ፍልልይ እቲ ሰብ ከስተውዕለለን ዘለዎ ጥራይ እንታይ ማለት እዩ? ኔሽን ስቴት፣ ኔሽን፣ ካንትሪ እተፈላለየ ትርጉም እዩ ዘለዎ። ኣብ ትግርኛ ግን እታ ሃገር ሃገር ኢኻ ትጥቀመላ ጥራይ። ኣብ ትግርኛ ስለ ዘይገፍሐ እቲ ቋንቋ ሕጂ ንኔሽን ስቴት ሃገረ ኤርትራ ጥራይ ኢና ንብል፣ ግን ኦኬ ስቴት ኦፍ ኤርትራ ትብሎ ማለት እዩ። ሕጂ ስቴት ከዓ መንግስቲ ማለት እዩ። ስቴት መንግስቲ እዩ። ስቴት ማለት መንግስቲ እዩ። ሕጂ ስቴት፣ ኔሽን ስቴት፣ ኔሽን፣ ካንትሪ ኣርባዕቲኡ ዝተፈላለየ ትርጉም እዩ ዘለዎ። ብትግርኛ ግን ነርባዕቲኡ ሃገረ ንብሎ ማለት እዩ። ብትግርኛ ነርባዕቲኡስ ሓንቲ ቃል እያ ዘላቶ ስጋብ ሕጂ። ነዘን ኣርባዕተ ዝተፈላለየ ቃላት ክንምህዘለን ኣለና። ኔሽን ስቴት ሕጂ ንሕና ምሂዝናሉ ኣለና፣ ሃገረ መንግስቲ ንብሎ ኣለና። ንካንትሪ እንታይ ኢና ክንብሎ? እንድዒ ስጋብ ሕጂ ዋላ ሓንቲ ናይ ቋንቋ ገለ የለን። ገለ እንታይ ክንብሎ ኢና እንድዒ? ንካንትሪ እንታይ ክንብሎ ኢና? በቃ ንመንግስቲ፣ ንስቴት መንግስቲ ንብሎ፣ መንግስቲ ደሓነ እንታይ ሽሙ ንብሎ ማለት እዩ። ግን ሎካል መንግስቲ ገለ መንግስቲ I don't know ፍልልይ ኣሎ። ኤኒወይ ትግርኛ እቲ ፅበት ናይ ትግርኛ ብጣዕሚ እዩ ዘሸግረካ ነዚታት ክትንትኖ። ግን እንታይ እታ ክርዳእኩም ዘሎ ኔሽን ማለት ትግርኛ is a nation። ኔሽን ማለት ከም ዝወከኹም ናይ ሓባር ሃይማኖት፣ ናይ ሓባር ስርዓተ ክብርታት፣ ናይ ሓባር ታሪክ፣ ናይ ሓባር እዚ ዕጫ ያታ፣ እዚ ኩሉ ዘሎ ኔሽን ይበሃል። ሕጂ እዚ ኔሽን እዚ እዘን ናይ ኣውሮጳ ሃገራት ብኔሽን እየን ተመስሪተን። ወይ ብካልእ ኣዘራርባ ናይ ኣውሮጳ ሃገራት ኣብ መንነት እየን ተመርኪሰን። ጀርመን ጀርመን እያ ኔሽና፣ እቲ ኔሽን ስቴት እቲ ሃገረ መንግስቲ ከዓ ጀርመን ኮይኑ። ጥልያን ዝተፈላለያ ነይራ ስጋብ ጋሪባልዲ መፂኡ ሓደ ሃገር ዝገብረን። ሽዑ እተን ናይ ጥልያን ኔሽን እየን እንታይ ኮይነን ሓደ ኮይነን ነዛ ጥልያን ትበሃል። እተን ናይ ጥልያን ዝተፈላለያ ምምሕዳራት ነበራ እየን ሓደ ጠሚረን ጥልያን ትበሃል ሃገር መስሪተን። እዞም እንግሊዝ ከምኡ እዮም። እቶም እንግሊዛውያን እዮም በይኖም እንታይ ኮይኖም እንግሊዝ ኢንግላንድ ትበሃል ሃገር ገይሮም። እቶም ስኮትላንድ በይኖም ኢንግላንድ ትበሃል ገይሮም፣ ዌልስ ክስታይ ገይሮም፣ ኖርዝ ኣይርላንድ ከዓ ከምኡ፣ ኣይሪሽ ከዓ ከምኡ ገይሮም ነዛ ዓባይ ብሪጣንያ ከዓ ብሓባር ኮይኖም መስሪቶማ። ግን ዋላ ኣኪቦማ ግን እንግሊዝ ኩሉ ናታ ታሪክ፣ ናታ ካሪክለም፣ ናታ ገለ ኣለዋ። ስኮትላንድ ናታ ኣለዋ፣ ዌልስ ናታ ኣለዋ፣ ኣይሪሽ ናቶም ኣለዎ። ጥራይ ብደረጃ ሃገር ነናቶም ፓርላመንት ነናቶም ሃገር ኣለዎም። ኣብ ድላዮም ከዓ ሪፈረንደም ገይሮም እንታይ ክገብሩ ክእሉ እዮም፣ ክፍንጨሉ መሰል ኣለዎም። ሕጂ ብኸምኡ እዮም ተመስሪቶም። እዚ ናይ ኣፍሪቃ ከዓ እንታይ መፅዩ? በቃ ኣውሮጳውያን ከይዶም በቃ ሕንፅፅ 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 ኣቢሎም ውልቀ ሰባት በቃ ክልተ ሰባት ከምዚኣ ንዓኻ ከምዚኣ ከምዚኣ ንብሄራት ንኔሽናት ንብሄራት ኣብ ክልተ ሰለስተ እናመቐሉ ገለ እንዳገበሩ ናይ ብሕሶት ሃገራት እዮም ፈጢሮም። ናይ ብሕሶት እዮም። ኣፍሪቃ ኔሽን ዝበሃል ነገር የለን። ሕጂ ናብ ምንታይ ኢና ንመፅእ? እዚ ትግርኛ ዝበሃል የብለኩም ዘለኹም እዚ እዩ። ሕጂ እንታይ ኢና ንመፅእ ዘለና? እዚ ትግርኛ ናይ ሓባር ስርዓተ ክብርታት፣ ናይ ሓባር ታሪክ፣ ናይ ሓባር ማሕበራዊ እምነት ውዕላትን ዘለዎ ሕብረተሰብ እዩ። እዚ ግን ሕጂ ክነግረኩም ነዚ ኩሉ ነዚ መንነት፣ ነዚ ታሪክ፣ ነዚ ስርዓተ ክብርታት፣ ነዚ ያታ ክትዕቅብ ግን እንታይ ኣለካ? ላዕላውነት ኣለካ። ላዕላዊት ወይ ሃገረ መንግስቲ ክህልወካ ኣለዎ። ሃገረ መንግስቲ ዘይብልካ ውሑዳን ኮይንካ ክትዕቅቦ ትኽእል መንነት የለን። ውሑዳን ኮይንካ ክትዕቅቦ ትኽእል መንነት የለን። ስለዚ እዚ ናይ ትግርኛ ኔሽን ሕጂ ናብ ኔሽን ስቴት ኢና ኣሰጋጊርናዮ። እቲ ቃልስና ብረታዊ ቃልስና ነዚ እዩ ነይሩ። መጀመርታ ዮሃንስ ጀሚርዎ። ዮሃንስ ነዘን ዲሰንትራላይዝድ ኮይነን ወይ ዘይተማእከላ ነበራ ምምሕዳራት ኣኻኺቡ ሃገረ ጽዮን ወይ ኣግኣዝያን ክምስርት እዩ ዝሰርሕ ነይሩ። ኣብ መንጎ ወራራትን ገለን ገለን መፅዩ እሱ ተሰዊኡ ናብ ክልተ ተመቒልና እቲ ናቱ ሓሳብ እንታይ ኣይኮነን። ድሕሪኡ ዝመፀ ወለዶታት ተቓሊሱ ተቓሊሱ ከዓ እንታይ ፈጢሩ ማለት እዩ። ሕጂ ሓንቲ ብውሕዱ ሓንቲ ሉዓላዊት ሃገር ኣላትና። ሕጂ እዛ ሕጂ ኤርትራ ትበሃል ዘላ ናይ ትግርኛ ኔሽን ስቴት እያ። ናይ ትግርኛ ኔሽን ትግርኛ ጥራይ እቶም ትግርኛ ፀገማውያን ትግርኛ ነብሰ ፅላእ ዘለዎም ትግርኛ ስለ ዝመርሑዋ እምበር እንታይ እያ እዛ ኤርትራ ትበሃል ሃገረ ህዝቢ ትግርኛ ወይ ሃገረ መንግስቲ ህዝቢ ትግርኛ እያ። መስዋእትን ደምን ረሃፅን ንብዓትን ህዝቢ ትግርኛ ዝመፀት ሃገር እያ። ስለዚ እንታይ ማለት እዩ ሕጂ ትግርኛ ክንብል ከለና ሕጂ በዚ ኢና ንዛረብ ዘለና። እባ ረሲዐልኩም ከዓ ዋላ እዚ ክልል ትግራይ ዘሎ እውን ሕጂ እንታይ ተፈጢሩ ዘሎ እቲ ፌደራል ሲስተም እቲ ቋም ናይ ኢትዮጵያ ፌደራል ሲስተም ነቲ ናይ ትግራይ መንነት ነቲ ናይ ትግራይ ሃገራዊ መንነት ናይ ትግርኛ መንነት ኣብ ትግራይ ንዕኡ ንክከላኸል ንዕኡ ንኸውሕስ እዩ ተፃሒፉ ዘሎ እቲ ቋም። እሱ እንተ ስግኣት መፂዎ ነቲ ናይ ትግራይ ሃገራዊ መንነት ወይ ናይ ትግራይ ብሄራዊ መንነት እንተ ብሓደጋ ወፂኡ ኣብ ሓደጋ ኣትዩ ከዓ ህዝቢ ትግራይ ከዓ መሰል ኣለዎ ኣብ ድላይ ግዜ ልክዕ ከምዚ ናይ ኢንግላንድ ስኮትላንድ ሪፈረንደም ገይሩ ካብኡ ክወፅእ። ብሓፂሩስ እንተ መንነቱ ብሓደጋ ኣትዩ ወይ ረብሓታቱ ሃገራዊ ረብሓታቱ ብሓደጋ ኣትዩ ክወፅእ እቲ ቅዋም ክስታይ ኣለዎ ማለት እዩ። ስለዚ ልክዕ እዛ ላዕላዊት ሃገርና እዛ ላዕላዊት ናይ ትግርኛ ሃገር ሕጂ ብቐንዱ ናታ ዕማም ክኾን ዘለዋ እንተ ናይ ሃገረ ህዝቢ ትግርኛ ኮይና ብወግዒ እዚ ናይ ትግራይ ቅዋም ናይ መንግስቲ ኢትዮጵያ ምክንያቱ እዛ ኤርትራ ፕላትፎርም ኣለዋ ኣብ ሙሉእ ዓለም ከም ሉዓላዊት ሃገር እያ ኣለዋ። በቃ ስትራቴጂካዊት ሃገር እያ። መዓት ሪሶርስ ኣለዋ፣ መዓት ሃብቲ ኣለዋ፣ መዓት ልዕሊ ኩሉ ከዓ ማሕበራዊ እምነት ኣለዋ፣ ዓላማ ኣለዋ ማለት እዩ። ሕጂ እዚ ከም ናይ ትግርኛ ወይ ናይ ተጋሩ ሃገር ኮይና ክትቆም ከላ ማለት እዩ። እቲ ኔሽን እቲ ሓሳብ ኢና ሕጂ ንዛረብ ዘለና። ከምኡ ክትኮን ኮይና እዚ ናይ ትግራይ እውን እዚ ብውሕዱ እዚ ክልል ትግራይ እዚ ናይ ኢትዮጵያ ቅዋም እዚ ኮንስቲቱሽን 1994 ዝፀደቐ ከዓ ናህና እዩ፣ ናህና ቅዋም እዩ፣ ናህና ክልል እዩ። እዚ ትግራይ እዚ ከዓ እንታይ ኣለና ማለት እዩ። ነዚ ከዓ በቃ ቋንቋና ባህልና እሱ ዝዓንቶ ይዛረበሉ ነበርና ኢና። ትግርኛ እንታይ ማለት እዩ ክንብል ከለና ሲ እሱ እዩ። ትግርኛ ማለት ቋንቋና፣ ታሪክና፣ ሃይማኖትና፣ ስርዓተ ክብርታትና፣ ማሕበራዊ እምነታትና ዕጫና እዩ። እዚ ኩሉ እንተኮይኑ እዚ ዕጫና ኣብ ኤርትራ ጥራይ ኣይኮነን። እዚ ክንብል ከለና ሕጂስ እዚ እውን ኣብ ትግራይ ኣሎ። ነዚ ኣብ ትግራይ እውን እንታይ ክንገብሮ ኢልና ማለት ክንከላኸሉ ኢና። ሕጂ ነዚ ኢና ሕጂ ነዚ እየ ንብለኩም ዘለኹ። ዝኾነ ይኹን ሰብ ዝኾነ ይኹን ሰብ ናይ ትግርኛ ነዚ ትግርኛ ዝፀልእ ሰብ ማለት እዩ። ንኣብነት ነዘን ብሓፂሩስ ነዚ ያታም እንተ ዘይኮነሲ ነዛ ላዕላዊት ሃገር ሕጂ ኤርትራ ትበሃል ዘላ፣ ጽባሕ ኣግኣዝያን፣ ሃገረ ኣግኣዝያን ትበሃል ማለት እዩ። ነዚ ናይ ክልል ትግራይ፣ ነዚ ቅዋም ናይ ኢትዮጵያ ዝጸልእ ሰብ ነብሰ ጽልኣት ናይ ትግርኛ ኣለዎ ኢልና ክንገልጽ ንኽእል ኢና። ወይ ናይ ህዝቢ ትግርኛ መግለጺ ናይ ሰብ ይኮን። ነዚ ናይ ቻፕተር 39፣ ነዚ ቅዋም ናይ ኢትዮጵያ፣ ናይ ክልል ትግራይ፣ ነዚ ቋንቋ ትግርኛ ዝጸልእ፣ ነዛ ናይ ኤርትራ ሉዓላውነት ወይ ናዛ ኤርትራ ሉዓላዊ ሃገርነት ዝጻባእ ዝኾነ ይኹን ሓይሊ ካብ ትግርኛ ማለት እዩ፣ ወይ ናይ ትግርኛ ክስታይ ዝገብር ሰብ ነብሰ ጽልኣት ኣለዎ። ምኽንያቱ እታ ሉዓላዊት ሃገር እያ ነዚ ኩሉ ባህሉ መንነቱ ክትዕቅበሉ ትኽእል። ብዘይ ብኣ እንታይ የብሉ? ወላ ሓንቲ ታሽሙ ብዘይ ሉዓላውነት ሲ መንነት የለን። ዝኾነ ሰብ ክርድኦ ብዘይ ሉዓላውነት መንነት ዝበሃል የለን። ስለዚ ናበይና ክንመጽእ ሕጂ? እዚኦም ሰባት እዚኦም ብዝተፈላለየ መልክዕ እዮም ዝገልጽዎ። ብዝተፈላለየ መልክዕ እዮም ዝገልጽዎ። ንኣብነት ብቋንቋ ብዙሓት ኣለዉ። እንታይ ብሉኻ? በቃ ትግርኛ ንፍቕሪ ዝኸውን ቋንቋ ኣይኮነን። በቃ ትግርኛ ሕማቕ እዩ፣ ትግርኛ ገለ ኢሎም በቃ ብዝተኻእለ መጠን ንትግርኛ እንታይ ክገብርዎ ይፍትኑ። ሜይንሊ ኣብ ደቂ ኣንስትዮ ብብዝሒ ትሪኦ። ትግርኛ ሮማንቲክ ኣይኮነን፣ ትግርኛ ከምዚ ኣይኮነን እንዳበሉ ብዙሕ ክስታይ ክውፅሉ ትሪኦ። ሕጂ ናይ ብሓቂ ኸ እንታይ ትገብሮ እዚ ይብለኩም ዘለኹ። ዜሩ ዜሩ ቋንቋኻ ክትጸልእ እንተጀሚርካ ነብስኻ ትጸልእ ማለት እዩ። ነብስኻ ትጸልእ ኣለኻ። ትግርኛ ምዃንካ እንታይ ክገብረካ ክጅምር እዩ። ሕጂ ኣሎ ኣብ ተጋሩ ኣለዉ ሙት ተበሉ ኣምሓርኛ ክዛረቡ ዘይደልዩ። በቃ ኣምሓርኛ ምዝራብ ሲ እንታይ ንዖም በቃ ትግርኛ ምዝራብ ሲ በቃ ድሑር ነገር ናይ ፋራ ነገር። ሕጂ ነብሶም እንታይ ይኾን ኣሎ? ጽልኣት ሓድሮም ማለት እዩ። ጽልኣት ሓዲርዎም ትግርኛ እኮ መጻረፊ እዩ፣ ትግርኛ ሩድ ቋንቋ እዩ፣ ትግርኛ ከምዚ ገለ ኢሎም እንታይ ገብሮ ማለት እዩ። ሕጂ መዓት ገለ ገብሩ ናይ ኣምሓርኛ ደርፊ ወይ ናይ ካልእ ናይ ገለ ደርፊ ገለ ምለ። ናይ ብሓቂ ግን እቲ ትግርኛ እዩ ሱፔሪየር። ትግርኛ እዩ ናቱ ፊደል፣ ናቱ ዜማ፣ ናቱ ገለ ሪትን ዜማ ዘለዎ፣ ናቱ ጽሕፈት ዘለዎ፣ ናቱ ገለ ዘለዎ ናይ ጸሊም ቋንቋስ ትግርኛ እዩ። ግእዝ እዩ። ካልእ ወላ ሓንቲ ቋንቋ የለን። ሕጂ ብትግርኛ እቲ ክኾርዕ ክሕበን ዝግብኦ ሰብ እቲ እንኮ ጽሕፈት ዘለዎ ዋንኡ በቃ ሓፊሩ ብኡ ጽልኣት ክሕድር ከሎ ናይ ብሓቂ እንታይ ገብረካ? ነብሰ ጽልኣት እዩ። ካልእ ወላ ሓንቲ መግለጺ የብሉ። ሕጂ እዚ መዓት ክስተኻ ትርኢ ከምዚ ክስታይ ትገብሮ ማለት እዩ። ካልኦት ሃይማኖት፣ ብሃይማኖት ከዓ እንታይ ብለኻ? በቃ እዚ ኣባሓጎታትና በቃ ኦሪት ዝበሃል ሃይማኖት የለን። እዚ ታቦት ናይ ጣዖት እዩ። እዚ ቀሺ ናይ ተዋህዶ በላዒ መግደፍ እዩ። ክእክብ ጥራይ ዝውዕል። በቃ ድሑር ኣይነበረን። ንዓና ጥልያን ሓደ ግሪኻዊ ሰብኣይ መጺኡ ኣሰልጢንና፣ ድሕሪኡ ከዓ ከኒሻን ካቶሊክን እዮም መጺኦም ኣማዕቢሎምና። መጽሓፍ ቅዱስ እሶም እዮም ብትግርኛ ጽሒፎምልና። ንሕና ወላ ሓንቲ ይነበረና፣ ንሕና ክብርታት የብልናን። ገለ ኢሉ ከዓ በቲ ናይ ኣባሓጎኡ ናይ ኣቦኻ እንታይ ይኸውን ማለት እዩ? ሰብ በቃ ከማርር ውዕል ይጸልኦ በቃ ነዚ ናቱ ታሹ ንኩሉ ነቲ ናቱ ንታሕቲ እዩ ዝጥምቶ በቃ። እዚ ገለ ኢሉ ከዓ እዚ ከዓ ነብሰ ጽልኣት ኣለዎ። ሕጂ እዚ ከዓ እንታይ ይኸውን? እዚ ከዓ ብሃይማኖት ክስታይ ዝገብሮ ማለት እዩ። ሕጂ ኣብዚ ከዓ መዓት ክስታኻ ትርኢ ኣለዉ ከዓ መዓት ኣለዉ ከምዚ ንሶም ጥራይ ዘይኮነስ ኣለዉ። ገሊኦም ጻዕዳ እዩ መጺኡ ከምዚ ገይርና ዝብሉ ኣለዉ። ገሊኦም ከዓ በቃ ነቲኦም ኣባሓጎታቶም ኣቦታቶም ምእንቲ ነቲ ሃይማኖት ኢሎም ዝተሰውኡ ከዓ በቃ ደቂቀ እስጢፋኖስ መናፍቃን እዮም፣ እንጦንጦስ መናፍቃን እዮም፣ ኣቡነ ተክለ ሃይማኖት፣ ንጉስ ዳዊት ናይ ኣምሓራ፣ ኣምሓራ ገለ ግን በቃ ጻድቃን እዮም፣ እሶም እዮም ብፁዓን። እቲኦም ናትና ኣባሓጎታት ግን እንታይ እዮም ነይሮም? በቃ መናፍቃን። እቲኦም ትግርኛ ወይ እቶም ተጋሩ መናፍቃን እዮም ነይሮም ኢሎም ነቲ ሓዎም ናይ ኣባሓጎታቶም እቶም ኣቦታቶም እንታይ ይገብሮም ማለት እዩ? መናፍቃን። ነቲኦም ወሪሮም ኣብ መሬቶም ክሳዶም ኣፍንጮም መልሓሶም ቆሪሶም ዝቐተሎም ከዓ ብፁዓን እብሎም፣ ቅዱሳን እብሎም። ሕጂ ከዓ ከምኡ ኣለዉ። እዚኦም ከዓ እንታይ መግለጺ ናይ ጽልኣት ናይ ህዝቢ ናይ ነብሱ ይጸልእ። ኣባሓጉ ኣቦኡ ዝጸልእ ሰብ ነብሱ ይጸልእ እዩ። እንተ ንሰብ ካሳኻ ኣቦኻ ትጸልእ ከለኻስ ነብስኻ ትጸልእ ዘለኻ። ሕጂ ከምኡ ይመጽእ ማለት እዩ። እዚ ስልጣነ፣ ኣብ ስልጣነ ድማ ንሕና ድሑራት ኢና፣ ድሑራት ኢና፣ ወላ ሓንቲ የብልናን ኢሎም ከዓ እዚ በቃ ብዝኾነ ይኹን ናይ ታሪክ ስታሽም ይብሎም። ቻይና ቅድሚ 2003 ስጋብ 2003 ረድኤት ምግቢ ትቕበል ነይራ፣ ድኻ ነይራ። ቅድሚ 200 ዓመት ስጋብ 18 17 ክፍለ ዘመን ከዓ ዝሃብተመት ሃገር ነይራ፣ ስጋብ 200 250 ዓመት። ዝሃብተመት ሃገር ነይራ፣ ሃንደበት ግዜ ተገላቢጥዋ ዝደኸየት ሃገር ኮይና ተገዚኣ ጧዕዋዕ ኢላ ን200 ዓመት ዝኸውን ተዋሪዳን ሓሲራን ነይራ። 200 ዓመት፣ ን200 ዓመት ሓሲራን ተዋሪዳን፣ ሕጂ ኸዓ ናብቲ ናይ ቀደም ቦታ ትምለስ ኣላ። ቻይናውያን ኩሉ ግዜ ግን ዋላ ኣብታ ድኻታት ኮይኖም ከማና ዝስደዱሉ ዝዋረዱሉ ነበሩ፣ ግን በቃ ብዛዕባ ስልጣኔኦም ኩሉ ግዜ ሕቡን እዮም ነይሮም። ሕጂ ንሕና ኸዓ ከምኡ ኮይንና ስጋብ ንሕናስ ዋላ ተርኪ ሒዞሞ መሬትና ክስታይ ገይሮሞ ከለዉ ስጋብ 200 300 ዓመት ካብ ኣውሮጳ ዝሓሸ እምበር ዝኸፍእ ናብራ ኣይነበረና። በቃ ስልጣኔ ነይርና። ኣብ ተወሰነ ግዜ ካብ ዓለም ሓያላት ሃገር ነይርና፣ ሓያላት ሃብታማት ሃገር ነይርና። ግዜ ኮይኑ ከዓ በቃ እዘን ዝሓለፋ 300 ዓመት 400 ዓመት ከዓ ባሕርና ተወሲዱ፣ ኣብ ጎቦታት ተነፂልና፣ ብድኽነትን ብውርደትን ብወራርን ከዓ መዓት ተዋሪድና። ሕጂ ከዓ በቃ ንምለስ ኣለና። ክንምለስ እዚ ዝሓለፈ 100 ገለ ዓመት፣ 150 ዓመት ከዓ ክብርና ክንመልስ፣ መንነትና ከነውሕስ ገለ ከዓ መስዋእቲ እንዳኸፈልና ከዓ ፀኒሕና። ልዕሊ ኩሉ ግን እቲ መንነትና ናይ 3000 ዓመት ግን እንታይ ጌርናዮ? ስጋብ ሕጂ ፀኒሕናዮ። እዚ ንባዕሉ ዓወት እዩ። ልክዕ ከምዚ ቻይና ከዓ ክብረቶም ዝመልስሉ ዘለዉ ከዓ እቲ ራህዋና ሃብትና ንመልሰሉ፣ ክብረትና ንመልሰሉ ደረጃ ከዓ ንቀላቐል ኣለና። ነዚ እውን እንታይ ዝገብርዎ ኣለዉ ሕጂ? ነዚ በቃ ፈፂሞም ተኣሽሙ ንብሎም፣ ንሕና ተስፋ የብልናን ወላ ሓንቲ። ምክንያቱ ድሕሪ ህዝብና ዝሰማዕ ኣይኮነን ገለ ኢሎም እንታይ ይገብሩ ማለት እዩ? እዚ እንተኣሽሙ ዝገብሩ ኣለዉ። እዚ በቃ ብፍላይ እቲ ምሁር ዝበሃል ናይ ኣውሮፓ ሶሻል ሳይንስ ተምሃረ ሰብ ፈፂሙ ኣብ ንሕና ብቕዓት ከም ዘለና፣ ስልጣነ ከም ዘለና፣ ድሕሪ ሕጂ እውን ክንገብር ከም ንኽእል ዝኣምን የለን። እዚ ህግደፍ ከምኡ ይኣምን እዩ። ኢሳያስ ከምኡ፣ ኢሳያስ ኣብ ናህና መፃኢ እምነት የብሉ፣ እምነት የብሉን። ብሓፂሩ ሲ በቃ ህዝቢ ትግርኛ ክገብር ይኽእል እዩ፣ ክምዕብል ዝኽእል ገለ የብሉን። ምክንያቱ ርእይዎ እቲ ትፅቢት ብዛዕባ ህዝቢ ትግርኛ ዘለዎ ትፅቢት ብጣዕሚ እንታይ እዩ? ታሕቲ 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 እዩ። ሓረስታይ ኮይንና፣ እምኒ ተሰኪምና፣ ቴክኖሎጂ ከየምፃና፣ በቃ ጎቦ ጎቦ ከይድና ብወፈራ እምበረይ ከምዚ ንሕና ዓብዪ ኢኮኖሚ፣ ዓብዪ ኢንዳስትሪያላይዜሽን ክንገብር ኢና ኢሉ ዝኣምን ካብዞም ናይ ህግደፍ ላዕለዎት ሓለፍቲ ሓደ የለን። ሓደ ሰብ ንሕና ክንህብትም ክስታ ከም ንገብር ናይ ህግደፍ ሓለፍቲ ይኣምኑን እዮም። ዋላ እዚኦም ኩሎም ናይ ፖለቲካ ተቃወምቲ ኣይኣምኑን እዮም። ኣምኑ ተትኾኑ እቲ ረኣይ ምስ ኣርኣዩና ነይሮም። ኣርእዮምና ኣይፈልጡን እዮም። ኢሳያስ እንታይ ዝብል? ጫማኻስ ማዕረ እግርኻ። ሕጂ በቃ ሰብ ጥሙሕነት ክሃልዎ የሎ፣ ክሓስብ የብሉን፣ ዓብ ዓቢ ክሓስብ የብሉን፣ ገለ ክሓስብ የብሉን። እንታይ ደኣ ክሓስብ ኣለዎ? ንእሽተይ። ሕጂ ግን እንታይ በኩም ዘለኹ? ዓቕሚ ኣለና፣ ብቕዓት ኣለና። ምክንያቱ ቅድሚ ሕጂ ጌርና ኢና፣ ቅድሚ ሕጂ ጌርና ኢና። ቀደም ቅድሚ 2000 ዓመት ጌርናዮ፣ ኣብ ግዜ ጥልያን ጌርናዮ፣ ኣብ ግዜ ብረታዊ ቃልሲ ጌርናዮ። ሕጂ ዘይንገብረሉ ኩነታት ከ የለን። ሕጂ ከዓ እሞ በቃ ዘተኣማምን ሰላም ኣለና ኣብ ዞባና። እቲ ጂኦፖለቲክስ ንዓና ተቐይሩ እዩ። ግን እቲኦም ሰባት ግን እንታይ ኣለዎም? ነብሰ ፅልኣት ኣብ ትግርኛ ስለ ዘለዎ እቲ ናይ ትግርኛ ፅቡቕ፣ እቲ ናይ ትግርኛ ዓቕሚ ኣይርእይዎን እዮም። ዋላ ንሱ ይብለኩም ዘለኹ፣ ዋላ ኣብ ኤርትራ ዘይኮነስ ዋላ ኣብ ትግራይ፣ ዋላ ኣብ ገለመለ ንኢሳያስ ኤርትራ ምድረ በዳ እያ። ንኤርትራ፣ ንኢሳያስ ንኤርትራ ምድረ በዳ ወላ ሓንቲ ዘይብላ ድኻ ሃገር እያ። በቃ ድኽነት፣ ብዛዕባ ድኽነት ክስታይ። ኣብ ትግራይ ከዓ ካብዚ ናይ ኤርትራ ዝገደደ እዩ። ኣብ ትግራይ ከዓ በቃ ትግራይ ድኻ እያ፣ ትግራይ ወላ ሓንቲ የብላን። በቃ እንታይ ሽሙ እዩ? ምክንያቱ ንዖም ሃብቲ ቆፅለ መፅሊ እዩ፣ ሳዕሪ እዩ። በቃ ለምለም ተሪኦሞ በቃ ሃብቲ እዩ። ሕጂ ዘይርድኦም ነገር በቃ ዝሕረስ መሬት ሃብቲ ተደሊኻ ዩክሬን ከድካ ብ5 ሳንቲም፣ 5 ሳንቲም ንሄክታር ትዕድጎ፣ ብነፃ ከማን ሕረሰሎም ዘይውዳእ ርኢኻ፣ ራሻ ርኢኻ ዘይውዳእ ዝሕረስ መሬት ኣሎ። ደቡብ ሱዳን ከድካ መዓት ለምለም መሬት ኣሎ። ብሕርሻ ግን ዝሃብተመት ሃገር ኣብ ዓለም የላን። ወይ ሕርሻ ምፅን እዩ እቲ ዘምፅእ ሲ ሃብታም ክትከውን ባህሊ፣ እቲ ትውንኑ ስርዓተ ክብርታትን እቲ ዘለኻዮ ሎኬሽን እዩ። ኣብዚ ከባቢና ኣብ ጣሽሙስ ቀደም ነዚ ቀርኒ ኣፍሪቃ ንሕና ኢና ስልጣነ ኣምፂናሉ፣ ፅሕፈት ኣምፂና፣ ገለ ኣምፂና፣ ኩሉ ነገር ኣምፂናሉ፣ ብርሃን ዘምፀናሉ ንሕና ኢና። ዋላ ሕጂ እውን ንቀርኒ ኣፍሪቃ ራህዋ ክነምፃሉ፣ ምርግጋእ ንከምፃሉ ገለ ንኽእል ሕጂ ንሕና ኢና። እዞም ህዝቢ ግእዝ ወይ ህዝቢ ትግርኛ ኢና እምበር ካልእ ወላ ሓንቲ የለን። ከምኡ የለን። ምክንያቱ ቀደም ጌርና ሕጂ ክንገብሮ ንኽእል ኢና። ምክንያቱ ከምኡ ንገብር፣ ምክንያቱ እቲ ንውንኖ ስርዓተ ክብርታትን እቲ ናህና ሎኬሽን ዘለናዮ ቦታን ንባሕሪ ዘለና እንታይ ስለ ዝኾንና በቃ ሱፔሪየር እዩ። ከምኡ ከምቲ ናህና ስርዓተ ክብርታት ክወዳደር ዝኽእል ካልእ ከምኡ ስርዓተ ክብርታት ዘለዎ የለን። በቃ ኣብኡ ዘሎ ቀቢላ፣ እንዳ፣ ጠንቋላይ ገለ እንተዘይኮይኑስ የለን። ስለዚ በዚ እውን እንታይ ኣለዎ ግን እቲ ትግርኛ ግን ነብሰ ፅላኣት ዘለዎም ከም ዝመኩም ግን እዞም ዴሳውያን ድዮም በቃ ኣብ ኣድማሳውነት፣ ኣብ ኣህጉራውነት፣ ኣብ ሕብረ ብሄራውነት ወይ ማልቲካልቸራሊዝም ዝኣምኑ ግን እንታይ እዮም ዝብሉ? በቃ ተስፋ የብልናን ንሕና እንታይ ሽሙ ገለ ይባል። ብሓፂሩ መዓስ እዩ ናይ ሸቃሎ ኣኼባ ነይሩ ኣብ ኣስመራ። ማንኪ የማነ፣ እዚ መን ኢኹም ትብሎ፣ የማነ ገብረኣብ ሰሚናር ገይሩ። እዚ ናይ ኣፍሪቃ ሽግር ሲ እዩ ዝብል። ናይ ኣፍሪቃ ሽግር ሲ ኣብ ዜግነት ተመርኮሰት ሃገር፣ ናይ ብሓቂ ኣብ ዜግነት ተመርኮሰት ሃገር ሲ ስለ ዘየላ እዩ። ሕጂ እቲ ፍታሕ ከዓ ኣብ ዜግነት ተመርኮሰት ሃገር እንተፈጢርና እዩ እዩ ዝብል። ሕጂ እሱ እዩ ሕጂ ትግርኛ ስለ ዘይርድኦ ማንኪ እንታይ ዝብል ዘሎ ዜግነት ኣብዚ ኣውሮጳ ረእይዎም። እዚ ኣውሮጳ ሕጂ ዋላ እዘን ኣሜሪካ፣ ፈረንሳይ ኣብ ዜግነት እየን ትመስል። ግን እቲ ዜግነት ዝሰርሕ ዜጋ እንተክለካ ትርጉም ናይ ዜግነት ኩሉ ሰብ ዝርድኦ ተኮይኑ እዩ። ኣብቲ ትርጉም ናይ ዜግነት ኩሉ ሰብ ዝኣምን ተኮይኑ እዩ። ሕጂ ከምኡ ኢሎም ዘውፅኡ ሕጊ ማልቲካልቸራሊዝም ፓኪስታን ዶ ጸሊም ዶ ገለገለ ምስ ኣምፅዎ እቲ ናይ ዜግነት ሕጊ እቲ ካልእ ዓሌት ኣይርድኦን እዩ። ምክንያቱ ክርድኦ እንተኮንኩስ እንተ ሕጂ ከምቲ ዓንተ ዝኾነ ትግርኛ ኮይነ ናይ ትግርኛ ኔሽን እንተኮይና እታ ትግርኛ ክትባላሸወኒ ይደልን እየ ኣነ። ምክንያቱ ናተይ እያ። ዋንነት ኣለኒ ኔሽን እየ። እዚኣ ሃገር እያ። በቃ እዚ ዜግነት እዚ ኣብዚ ሃገረይ ሲ ጽርግያ ከም ሲቪክ ዲዩቲ ዝበሃል ኣሎ። ጉቦ ክመጽእ፣ ስርቂ ክመጽእ፣ በቃ ገለ ክመጽእ ከሎ እቲ ዋና ኮይኑ ሕሕ ክብል እዩ። ሃገረይ ጠፍአት፣ መንነተይ ጠፍአ ክብል እዩ። እንተ በቃ ቀቢላ እንዳ ኮይኑ ኸዓ ከምኡ ዝበሃል ነገር የብሉን። በቃ እቶም ቀቢላ እንዳ ክስቶ ገብሩ ኣለዉ ምስራቅ ገለ መለ። ሕጂ ኣብ ዓለም ስጋብ ሎሚ ኣብ ዓለም ቀቢላን እንዳን ሒዛ ተፈጥረት ተዓወተት ሃገር የላን። ዋላ ሓንቲ የለን። በቃ ወይ ኣብ ንቀቢላን እንዳን ሲ ገና ናይ ሓባር ስርዓተ ክብርታት፣ ናይ ሓባር ያታ፣ ናይ ሓባር ዕጫ ወይ ደስቲኒ የብሉን። ናይ ሓባር ዜግነት ክህልዎ ኣይክእልን። እሱ ስለ ዝኾነ ኩለን ማእኸላይ ምብራቕ ረእይወን፣ ሃገራት ኣፍሪቃ ረእይወን፣ ሕጂ ኸዓ ኢሮፕ ማልቲካልቸራሊዝም ኢላን ገና እተን ዝለዓለ ብዝሒ ዘለዋስ ፈረንሳይ 11 ድዩ 12% ናታ ህዝቢ እንታይ ማይኖሪቲ ኖ ምስልምና ገለገለ ዘለዋ ገና 85 90% ገና ጻዕዳ ህዝበን ከለዋ ኮላ ረእይወን ኢኹም። ኣውሮጳ ዓነውነው ብላ ኣለዋ። ሕጂ መዓት ሽግራት መዓት ክቆጻጸሮ ዘይክእል ነገር ኣቱ ኣሎ። ሕጂ ማንኪ በቃ ኣብ ዜግነት ተመርኮሰ ሃገር ቀቢላን እንዳን ሒዙ እዩ 25 ዓመት ፈቲንዎ። ሕጂ ኣብ እርጋኑ ቁንቋኑ በጺሑስ ቀደም ብህይወቱ መንእሰይ ከሎ ዘይገበሮ ነገር ሕጂ ክገብሮ ይኽእል እዩ ገለ ተልካ ጣሽሙ። ምክንያቱ መንነት ብናይ ኣሽሓት ዓመታት ኢቮሉሽን እዩ ዝመጽእ። ሕጂ እንታይ ኣብለኩም ዘለኹ ብዛ ናይ ስልጣነ እቲ መንነት፣ እቲ ኣብ መንነት ተመርኮሰት ሃገር ጥራይ እንታይ ተምጽእ ትኽእል? ኣብ መንነት ተመርኮሰ ዜግነት እንተሎ ኮይኑ በቃ ሃገር ክትዕወት እያ ናይ ግድን። እንተ ሓያል ስርዓተ ክብርታት ኣለዋ ኮይኑ፣ ማሕበራዊ እምነት ኣለዋ ኮይኑ ክትሰርሕ ሃገር። ምክንያቱ እዚ ናህና ኦልሬዲ ፕሩቭን እዩ፣ ተፈተነ እዩ። እቲ ናይ ካልእ ግን የለን። ግን እዚ ከም በዓል ማንኪ ግን፣ ከም በዓል ማንኪ፣ ከም በዓል ኢሳያስ ኣፈወርቂ ግን በቃ ትግርኛ ምዃኑ ስለ ዘሕፍሮም፣ ጽልኣት ናይ ትግርኛ ስለ ዘለዎም ግን እዚ መንነት ናይ ትግርኛ ጠፊኡ እንታይ ክኾን ኣለዎ? ዜጋ ጥራይ፣ ብዘይ መንነት፣ ብዘይ ዝኾነ ይኹን ነገር ገለ ኢሎም ነዛ ዓዲ እንታይ ገብሩ ኣለዉ? ሕጂ ብቐንዲ መለለይ ጽልኣት፣ ነብሰ ጽልኣት ናይ ትግርኛ መን ኢኻ ትረኦ? ኣብ ኢሳያስ፣ ኣብ ኢሳያስ፣ ኣብ ማንኪ፣ ኣብዞም ናይ ህግደፍ ኣይዲያሎግ፣ ዋላ እዚኦም ተቃወምቲ ኢና ዝብሉን ኣብኦም ኢኻ ትሪኦ እቲ ጽልኣት ናይ ትግርኛ። ምክንያቱ የለን በቃ ንትግርኛ ከጥፍኡ፣ ንትግርኛ ኣጥፊኦም በቃ እታ ትግርኛ ትብል ሕፊራቶም ኤርትራውያን ኢና። እታ ትግርኛ ትብል ስምሲ ትግራይ ይግደፍዋ ደሓን። ትግርኛ፣ ትግራይ፣ እታ ትግርኛ ምባል እንታይ ትገብሮ? ብጣዕሚ እያ ተሕፍሮም። ትግርኛ ክብሉኻ ኣየውፅዋን። ንበይኖም እዮም ተኣሽሙ። እታ ትግርኛ እንታይ ጽልኣት ኣለዎም ኣብታ ትግርኛ። ዝኾነ ይኹን ነገር ዋላ ነዞም ቀቢላ እንዳ ከምዚ ኢሎም በቃ ብሰበኽ ሳግም ትግርኛ ዝገበሮም ኮይኑ ዝስምዖም ኣለዎ። ትግርኛ መፂኡስ በቃ ቀቢላን እንዳን ዝገበሮም ወይ ትግርኛ ክስታይ ዝገብሮ ነቲ ኩሉ ነገር ከዓ እንታይ እዩ? ኣብቲ እቲ ሽግር ናህና ዋላ ህወሓት ሕጂ ናይ ኤርትራ ሽግር፣ ናይ ቀርኒ ኣፍሪቃ ሽግር ግምግሞ ከሎ ናይ ትግርኛ ትምክሕቲ ኢሉ እዩ ዝግምግሞ። ምክንያቱ እቲ ህወሓት፣ መራሕቲ ናይ ህወሓት ከዓ ትግርኛ ምዃኖም ከዓ እሶም ከዓ ነብሰ ጽልኣት ኣለዎም ከዓ እሶም። ሕጂ እሱ የብለኩም ዘለኹ። ኣብቲ ስልጣነ መፅኡ፣ ኣብቲ ገለ መፅኡስ እሱ እዩ እቲ ነብሰ ጽልኣት እዩ። እቲኣ ካልኣይቲ ክዛረባ ዘለኹ እዚ ሉዓላውነት፣ ናይ ኤርትራ ወይ ናይዛ ሕጂ ኤርትራ ትበሃል ዘላ ሃገረ መንግስቲ ናታ ባቃ ዘይምእማን። እዚኦም ጽልኣት ዘለዎም ሕጂ ባቃ ኣለዉ። ህወሓት ወሪሩ ንኤርትራ ሲ እንታይ ክገብረሎም ደልዩ ኣለዉ? ባቃ ኣብ ህግደፍ ለውጢ ከምጽኣሎም ናውፂ እሞ ኣብተን ናይ ህወሓት ታንክታት ተሰቒሎም ከዓ ስልጣን ክሕዙ ዝደልዩ ተቃወምቲ ዝበሃሉ ኣለዉ ትግርኛ። ሕጂ እንታይ ኣለዎም? ጽልኣት ናይ ትግርኛ ስለ ዘለዎም፣ ጽልኣት ናይ ትግርኛ ስለ ዘለዎም እቲ ኣንኮ ዓለም ናይ ትግርኛ ሉዓላዊት ሃገር እንታይ ክትከውን ደልይዋ? ክትብተን ደልይዋ። ክትብተን ምክንያቱ እንታይ ስለ ዘይብሎም? ጽልኣት ኣብ ትግርኛ ስለ ዘለዎም ጥራይ። እዚኦም ሕጂ እዞም ናይ ኤርትራ እዮም። እቲኦም ናይ ህወሓት ድማ ባቃ ኣብ ኤርትራ ዘለዋ ብሄር ብሄረሰባት ስጋ ምንጻል መሰል ኣለዎ ንብሉ። ስጋ ምንጻስ መሰል ኣለዎ። ሕጂ ምንጻል መሰል ዝህልወካ ትውንኖ ተኾንካ ወደባት ተኾንካ ሕጂ ብካልእ ኣዘራርባ ህወሓት እንታይ ዝገብር ዘሎ? ህወሓት ሲ ተጋሩ ወይ ትግርኛ ኣብ ኤርትራ ደቀባት ምዃኑ ህወሓት ይኽሕድ ኣሎ። ህወሓት ይኣምን እዩ። ህወሓት ሲ ባቃ እንተ መሰረት ሰው ውሳነ ኣሎ ባቃ ደንከል ናይ ዓፋር እዩ፣ ቀይሕ ባሕሪ ናይ ራሻይዳ እዩ፣ ባርካ ናይ ቤን ዓምር እዩ፣ ጋሽ ባርካ ናይ ጋሽ ናይ ኩናማ እዩ፣ ሰምሃር ናይ ሳሆ እዩ፣ ገለ ናይ ሆይ ባቃ ትግርኛ ዝበሃል መሬት የብሉን ኣብ ኤርትራ። ባቃ እዚ ኩሉ ናይ ኣጋዝያን ናይ ትግርኛ ወይ ናይ ትግራይ ታሪክ ኣብ ኤርትራ እንታይ ዝገብሮ ህወሓት ብመሰረቱ ክሒዱ እንታይ ዝገብር? ባቃ እዚኣ እንታይ ትበሃል ኣላ? ባቃ እዚ ከምዘውኩም ዓድል ዋላ እታ መሬት ሕጂ እንታይ ይገብር ኣሎ ማለት እዩ? ሉዓላውነት ናይቲ ሃገር ወይ ናይታ ገለገለ ህወሓት ሲስተማቲካሊ እንታይ ይገብሮ ኣሎ ማለት እዩ? ይደፍሮ ኣሎ። ደፊሩ እንታይ ይገብር ኣሎ? ኣብ እንታይ ሽሙ ይገብር ኣሎ ማለት እዩ? ንዘይምልከቶም ሰባት ባቃ ንዘይዋናታቱ ኣብ ዘይመሬቶም እንታይ ይድግፎም ኣሎ? ኣብ ዘይመሬቶም። እዚኦም እንታይ ሽሙስ ደቀባት ኣይኮኑን። እዚኦም ናይ ኤርትራ እንዳን ቀቢላን ደቀባት ኣይኮኑን ኣብ ኤርትራ። ኣብ ኤርትራ ትግርኛ ጥራይ እዩ ወይ ኣግኣዝያን እዚ ትግርኛን ትግረ ዝበሃልን ጥራይ ወደባት፣ ካልእ ወደባት ኣይኮነን። ወደባት እየ ኢሉ ከዓ ይመጉት። ወደባት ኢሉ ዝምጉት ዘሎ ብወግዒ ስጋብ ሕጂ ስጋብ ምፍንጫል መሰል ኣለዎም ኢሉ ዝማጎት ህወሓት ጥራይ። ህግደፍ ኤርትራውያን እዮም ገለ እዩ ዝብል ዘሎ። ምክንያቱ ናይ ህግደፍ ታሪክ እንታይ እዩ? ተኣሽሙ ዳሕና ኣብቲ ናይ ታሪክ ክንመፆ ኢና። ቅድመ ታሪክ፣ ድሕረ ታሪክ እዩ ዝብል። ምክንያቱ ኣብቲ ድሕረ ታሪክ ነቲ ናይ ትግርኛ ታሪክ ኣምነሉ እዩ። ንኣምነሉ እዩ። ህግደፍ ነቲ ቅድመ ታሪክ ኢሉ ሲ ባቃ ኣብ ኤርትራ ኣስላማይ ታሪክ ኣለዎ ገለ ኣለዎ ኢሉ ኣይዛረብን እዩ። ባቃ እሱ ቅድመ ታሪክ እዩ፣ እሱ ፈሪሱ እዩ፣ ባቃ ተረሲዑ እዩ። ሕጂ ካብ 1890 ግን ሓድሽ ታሪክ ተፈጢሩ እዩ፣ ሓድሽ መንነት ተፈጢሩ እዩ፣ ኤርትራውነት ኣብ ባይታ ተፈጢሩ እዩ። እቲ ናይ ትግርኛ ናይ ኣባሓጎታትና መንነት ቅድመ ታሪክ እዩ። ነዚ ሕጂ ዘሎ ኩነታት ኢሬሌቫንት እዩ፣ ኣገዳሲ ኣይኮነን እዩ ዝብል ዘሎ ህግደፍ። እዚ ህወሓት ግን እንታይ እዩ ዘሎ? ባቃ እዞም ብሄር ብሄረሰባት ድዩ ዝብሎም ነዞም ቀቢላን፣ ብሄር እኳ ኣይኮኑን፣ ነዞም ቀቢላን እንዳንሲ ስጋብ ምፍንጫል መሰል ኣለዎም ኢሉ ስጋብ ሎሚ ዋላ ሕጂ ኣብዚ ክልተ ሰለስተ መዓልቲ እቲ ናይ ሰንዓ ፎርም ዝበሃል ዓገግ እዩ ዝብል ዘሎ። ነቶም ጅሃድ ክዕጥቕ፣ ባይቶ ዝበሃሉ ክውድብ ክጥርንፍ ኩሉ ለይትን ቀትርን እዩ ዝሰርሕ ዘሎ። ሕጂ እዚ እንታይ እዩ ዝብለኩም ዘለኹ? ከምኡ ዝገብር ዘሎ ህወሓት ትግራዋይ ብምዃኖም ወይ ትግርኛ ብምዃኖም ነብሰ ጽላእ ስለ ዘለዎም እዮም እቶም መራሕቲ ህወሓት። ነብሶም ተጋሩ ምዃኖም ሲ ይጸልእዎ እዮም። ልክዕ ከምዞም ናይ ህግደፍ መራሕቲ ትግርኛ ምዃኖም ነብሰ ጽላእ ስለ ዘለዎም ካልእ ኣይኮኑን። ብሓፂሩ ሲ እንታይ እዩ ናይ ህዝቢ ትግራይ ረብሓ ናይ ትግራይ ተኣሽሙ ገለ ግድሶም እዩ። ምክንያቱ እንተ ዓዲ ኳላ ወይ ሰንዓፈ ኣስላመይቲ ተኮይናስ ድሕሪኡ ዓዲግራት ከዓ ድሕሪ 10 ዓመት ዓዲ ኣስላም ከም ትኾን ሲ ዝኾነ ዘጠራጥር ነገር ይብሉ። ከምዚ ጭሕሚ ዓርካ ክላፀስ ጭሕምኻ ማያተርክ ዝበሃል ድሕሪ ሰንዓፈ ሳብ ክመፅእ ታሪክ ናይ ዝኾነ ሃገራት ኢኻ ትሪኦ ምስልምና ከመይ ኣስፋሕፊሑ። እዚኦም ግን እንታይ የብሎም እንተኣሽሙ የብሎምን ይቕበልዎ ዶ ማለት እዩ። ካልኣይቲ ታሪክ ምቁንፃብን ምውራድን። ኣብዚ ታሪክ ከም ዝበልኩም እየ ህግደፍ ንታሪክና ባቃ ከቆናፅቦ እዩ ዝውዕል ታሪክ ናይ ትግርኛ ታሪክ ከጥፍኦ እዩ ህግደፍ ተዓጢቑ። ምክንያቱ ሓድሽ መንነት ነዚ ዝበልኩም እዩ። እዚ ቅድመ ታሪክ ኢሉ ካብ 1890 ዘሎ ታሪክ ቅድመ ታሪክ ባቃ ናይ ኣባሓጎኻስ ኣሰይ ኣባሓጎኻስ ታሪክ ቅድመ ታሪክ እዩ። ኢሬሌቫንት ኣገዳሲ ኣይኮነን። ኣይ ናይ ኣገዳሲ እዚ ፖስት ሂስትሪ ዝበሃል ድሕረ ታሪክ ዝበሃል ካብታ ኤርትራ ትበሃል ሃገር ትመስረትና እንዳሓር ዘሎ እዩ። ብካልእ ኣዘራርባ ብቐንዱ ከዓ ካብ 1940 እዚ ናይ ፖለቲካ ዝበሃል እሱ እዩ መፅሓፍ ዝፀሓፈሉ፣ ናይ ጀበርቲ ናይ ኣስላም ሰንተር ዝገበረ ታሪክ እዩ። ሕጂ ንዑ ከዓ እንታይ ይብሉና ኣለዉ? እዚ ናይ ኤርትራ ታሪክ እቲ ግን ኣገዳሲ ይኮነን እዮም ይብሉና ኣለዉ። ሕጂ ብሙሉእ እዩ እዚ ስዋኣትና ዝብልዎም በቃ ካብ 1961 ተሰዊኡ እዚ ኩሉ ንጥልያን ክዋጋእ ተሰወየ፣ ንድርቡሽ ክዋጋእ ተሰወየ፣ ንጥልያን ክዋጋእ፣ ንግብፂ ክዋጋእ ዝተሰወየ፣ ንግራኝ ክዋጋእ ተሰወየ ኣባሓጎታትና መስዋእቲ ዝኸፈሉ ከዓ ስዋእ ኣይኮነን። ዘኽብሮ ዝዝክሮ የለን። It doesn't matter። ንዖም እንታይ ኣይኮነን ንሱ ስዋእ ኣይኮነን። ስዉእ በቃ ከቢሩ እዩ ናይ መጀመርታ ስዉእ። ቅድሚኡ ስዉእ ከም ዝነበረ ኣይኮነን። ሕጂ ነቲ ታሪክና እንታይ እዮም ዝገብርዎ ዘለዉ? እሱ ሓሊፎም ከዓ ዋላ እዚ ሕጂ ናይ ብረታዊ ቃልስና ጀጋኑና ብምሉኦም ዝዝክሮም የለን። እቶም ቀንዲ ፍሩያት ጀጋኑ ወልደኣብ ዝዝክሮ የለን። ራእሲ ተሰማ ኣስመሮም ዝዝክሮ የለን። እዚ ኪዳነ ክፍሉ ፈፂሙ ዝፈልጦ የለን። ትኩዕ ደጎ ዝፈልጦ የለን። እዚኦም ኩሎም ናይ ብረታዊ ቃልሲ ዓበይቲ ተጋደልቲ መራሕትን ከዓ ዝዝክሮም የለን። ሕጂ በቃ መን ይዝከር? ከቢሬ፣ ኢብራሂም ሱልጣን፣ ዓሊ ሰይድ ዓብደላ፣ እዚ ገለ ኢልካ ከዓ እንታይ እዩ? ኩሉ ነዚ ታሪክና ምቁፃብ ዘይኮነ ሓሶት ንፕሮፓጋንዳ ታሪክ ጌርካ ምቕራብ ከዓ በቃ ህግደፍ ብከምዚ ኤክስፐርት እዩ። ህግደፍ እዩ ነዚ ኩሉ ገይሩ ከዓ ነቲ ታሪክና እንታይ ዝገብሮ ዘሎ ዘዋርዶ እንታይ ዘሎ ነዚ ኩሉ ዝገብሩ ከዓ እንታይ ይብለኩም ዘሎ? በቃ ፅልኣት ናይ ትግርኛ እዩ። ነብሰ ፅልኣት ናይ ትግርኛ ስለ ዘለዎም ነብሶም ስለ ዝፀሉ ነብሰ ፅልኣት ስለ ዘለዎም ሰልፍ ሄት ትግርኛ ስለ ዝኾኑ እንታይ ኣለዎ? በቃ ነቲ ናይ ትግርኛ ገይሮም በቃ ንካልእ ካብ ካልእ ሰብ ኣፕሩቫል፣ ካብ ካልእ ሰብ ፍቕሪ፣ ካብ ካልእ ሰብ ኣድናቖት፣ ካብ ካልእ እንታይ ክገብሩ ውዕሉ ማለት እዩ። ድሕሪኡ ከዓ እንታይ ኣለኩም ዘሎ ክስታይ ይገብሩ ማለት እዩ። ካልእ ክብርታትና ንክብርታትና ከዓ ምጥፋእ። ድሓን ካብተን ኩለን ክብርታትና ሓንቲ ከጥፍእዋ ዝደልዩ ክርእይዋ ዘይደልዩ ናይ ትግርኛ ክብሪ ግን ነፃነት እዩ። ኣብ ነፃነት ምእማን፣ ኣብ ነፃነት ምእማን ኣነ ሓንቲ ክነግረኩም። ኣብዚ ኣውሮጳ ኣሜሪካ ሕጂ እዚ ኣሽሓት እዮም፣ ዓሰርተታት ኣሽሓት እዮም ኣስላም ነይሮም ሲ ወይ ክርስትያን ኮይኖም ወይ ኤቴስት ኮይኖም ኣንፃር ምስልምና ክቃለሱ ዝኽእሉ መዓት እዮም። ዩቱብ ተኣቲኹም ቴሌቪዥናት ተሪኹምስ ዓቕሉ ይፀይዎ ብዛዕባ ምስልምና፣ ብዛዕባ ኣስላም ነበሩ ሲ በቃ ብዛዕባ ምስልምና ሲ። ኣነ ሕጂ ሓንቲ ስዑዳዊት እየ፣ ስዑዳዊት እኮ እያ፣ ኣስላመይቲ ኣብ ስዑድያ፣ ስዑዳዊት ተወሊዳ ዓብያስ በቃ ንዓዓ ንወዳ ንስድራ ቤታ ሰብኣያ ሓዲማ ከይዳ ከስቲና ኣብ ካናዳ፣ ናይ ክርስትያን ሽም ሒዛ ደቃ ከስቲና መስቀል ገይራ ገለ መሊኣ ትዛረብ። ኣብ ኣልጀርያ፣ ኣብ ግብፂ፣ ሱዳናውያን፣ ሶማላውያን መዓት ኣለዉ ኤቴስት ኮይኖም ኣንፃር ታሽሙ ክዛረቡ ክብሉ ኣንፃር እስልምና፣ ኣንፃር መሓመድ ድዩ ኣንፃር ቁርኣን ድዩ በቃ ድላዮም ድላዮም ዝዛረቡ። ሕጂ እቲ እንኮ በቃ እቶም ኣስላም ባዕሎም ካብ ክርስትያን ድዩ ኤቴስት ተቐይሮም ኣስልምና ክትቁዕ እናበሃሉ እቲ ትግርኛ እዩ። ሕጂ እቲ ናይ ትግርኛ ኤሊት እዩ ኣብ ትግራይን ኣብ ኤርትራን እዩ ምስልምና እንታይ ክኸውን ዘይግባእ ከም ሓሳብ ድዩ ክለዓል ዘይግባእ ሲ ክቡር ኢልካ ንምስልምና በቃ ናይ ሓሶት ታሪክ ፈጢርካ እንታይ ክትገብር ኣለካ? ከተኽብሮ ኣለካ። ናይ ምስልምና ክቡር ሃይማኖት እዩ። ንሕናን ኣስላምን ኣሕዋት ኢና። እስልምና ናይ ሰላም ሃይማኖት እዩ፣ ናይ ፍቅሪ ሃይማኖት እዩ። ሰብ ክቆርፅ፣ ሰብ ክሓርድ፣ በቃ ኩሉ ተኣሽሙ ኳይካ በቃ ካብታ ትጅመረላ ትሒዛ እታ ምስልምና ትበሃል ነገር ሲ ናይ ኩናት፣ ናይ ቀቢላ፣ ናይ እንዳ፣ ናይ ምቕታል ክትኣሽሙ ኩሉ ዝሓለፍናዮ ታሪክ ኣርእይዎም። ናይ ግራኝ፣ ናይ ተርኪ፣ ናይ ግብፂ፣ ናይ ድርቡሽ፣ ናይ ጀብሃ፣ ሕጂ ከዓ ናይዞም ጅሃድ ብምሉእ ታሪክና ብዛዕባ ምስልምና ምውጋእ እዩ። ምስልምና እዩ ከጥፋእና ዝሓለፈ 6 ዓመት ክስታይ ኮይኑ ነዚ ኩሉ ሕጂ ገዲፍካ ነፃ ኮንካ፣ እቲ ነፃ ኮንካ እንታይ ኮይኑ ማለት እዩ? ትግርኛስ ንዝሪኦ ነገር ክኽሕድ ጀሚሩ። ንዝሪኦ ነገር ክሒዱ በቃ ዓለም እንዳጠፈት ከላ ወላ እዚ ማንኪ ከም ሰማዕኩሞ በቃ ምስ እስልምናስ ናይ ዜግነት ሃገር ክንገብር ኢና። ሕጂስ ምስልምና ኣብ ዜግነት ይኣምን እዩ። ምስልምና ኣብ ምስልምና ሓሶት ኖ ቅቡል እዩ። ክትሕሱ ኣለካ፣ ከተታልል ኣለካ። እንተ ዘይትሕሱ ዘይተታልል ኮንካ ሰላማይ ክትኮን ኣይትኽእልን ኢኻ። ሕጂ ግን እንታይ መፅዩ? እቲ ነፃነት ምእማን ጥራይ በቃ ኣብ ጭብጢ ኣብ መርትዖ ንትሪኦ ነገር ምኽንያት ሒዝካ ክንምውጋት ተኮይኑ በቃ ምስልምና በቃ ናይ ገለ እዩ እንተ ኢልካ በቃ ንስለማ። ኣነ ኣስላም ኣይኮንኩን፣ ኣስላም ኣይኮንኩን። ኣነ ናይ እስልምና ሃይማኖት ኣይኣምነሉን እየ። ንዓይ ከዓ ዝኾነ ይኹን ነገር ኣኽብረኒ፣ ኣስላም ኣኽብሮ ኢሎምኒ። ዘኽብር ነገር ተገይሮም ዝኽበር ተኮይኑ ከኽብሮ እየ፣ ዘይክበር ተኮይኑ ከዓ ክገልፆ እየ። ነፃ ሰብ እየ ኣነ። ትግርኛ እያ። ኣብ ትግርኛ በቃ ኣብ ነፃነት እየ ክስታይ ተወሊደ። በቃ ትግርኛ እያ። ትግርኛ ሰብ ነፃነት እዩ ዝኣምን። ሰብ እግዚኣብሄር በምሳሉ ይፈጢር፣ ነፃ ዝሪኦ ነገር ኮይኑ ክኣምን። ሕጂ በቃ ንእስላማይ ከተኸብር ኣለካ ንገለገለ። ሕጂ እንታይ እዩ? እንተ ነፃነት ዝፀልእ ኮይኑ ነፍሰ ፅልኣት ናይ ትግርኛ ዘለዎ ሰብ እዩ። ነፍሰ ፅልኣት ናይ ትግርኛ ናይ ነብሱ ስለ ዘለዎ ነፃነት ይፀልእ። ነፃነት ፀሊኡ ሽዑ እንታይ ክገብር ኣለዎ? ዘይረኣዮ ደይሰምዖ ኣስላማይ ክኣምን እየ፣ ኣስላማይ ናይ ፍቕሪ ሃይማኖት እዩ። እቲ እስላማይ ባዕሉ ከፊእዎ ፋሕፋሕ ኢሉ ብሚልዮናት ኣውሮጳ ሃዲሙ ተሰዲዱ ዘጥፍኣና ዘሎ ዘዕንወና ዘሎ እዚ ናህና ሃይማኖት እዩ፣ እዚ ናህና ሃይማኖት ሕማቕ እንዳበለ ኖ ኖ እቲ ትግርኛ እዚ ናትኩም ሃይማኖት ምስልምና ጥዑም እዩ፣ ናይ ስልጣነ ሃይማኖት እዩ፣ ናይ ገለ መለ ገለ ኢሎም ክስታይ ክገብሩ ክስታይ በቃ ሰብኩ ትርእዮም። ሕጂ እቲኦም ኣስላም ከዓ ዝፀልዎም ከዓ ንመን እዮም? ነቲኦም ከምኡ ዝብሉ ትግርኛ ምስ እስልምና ሓደ ኢና፣ በቃ ምስልምና ክቡር ሃይማኖት እዩ፣ ናይ ፍቕሪ ሃይማኖት እዩ ዝብሉ ከዓ ንሶም እዮም። ሕጂ ምስልምና ኣስላማይ መታለሊ እዩ። ኣብ ኤርትራ ሰላም ገይሩ ዝነብር ተመሳሲሉ ዝነብር ዓቕሚ ስለ ዘይብሉ እዩ። ኣብቲ ዓቕሚ ዝረኽበላ ኩነታ ምስ ኣተወ ግን ክሳዱ እዩ ዝቆርፆ። ኣነ ከምዚ ሓንቲ መፅሓፍ እዚ ከምዚ ኣይድያ እዚ ከምዚ ሰልፍ ሄት ጁሽ ዝበሃል ኣሎ፣ ከምዚ ነብሱ ዝፀልእ ጁሽ ዝበሃል ኣሎ። ሕጂ ሓንቲ መፅሓፍ የንብባ ቀኒ ነው ብዛዕባ እዚ ገለ ነገራት እንታይ እዩ ሰልፍ ሄት ክርዶ። ሕጂ ሓደ ማክሲሊያን ሃርደን ዝበሃል ነይሩ ካብ 1861 ስጋብ 1927 ኣብ ጀርመን ዝቕመጥ ጀርመናዊ ጁሽ እዩ ነይሩ። በቃ ብጣዕሚ ፍሉጥ ጋዜጠኛ እዩ። መዓት ኣንበብቲ ዘለዎ ኣብ ተፈልጣ ጋዜጣታት ገለ ዝፅሕፍ እዩ። ዓርኩ እዩ ንቢዝማርክ ነይሩ። እዚ ሕጂ እዚ ማክሲሊያን ሃርደን ክርስትያን ኮይኑ ኣይሁድ ገዲፍዎ በቃ ናብቲ ናይ ኣይሁድ ኣብቲ ናይ ጀርመን ናይ ፖለቲካ ገለ ዝለዓለ ኣትዩ ኣንፃር ኣይሁድ ኮይኑ ማለት እዩ። ብዛዕባ ኣይሁድ ክሰልፍ ሄጁ ዘሎ በቃ ነዞም ኣይሁድ ነዞም ናቱ ደቂ ሃይማኖቱ ደቂ ዓዱ ኣሕዋቱ ማለት እዩ ኣንፃሮም ይፅሕፍ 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 መዓት ገለ ገይሩ በቃ ልቦም ኣጥፊኡሎም። ሕጂ ከምኡ መርሖም ነይሩ። ድሕሪኡ ድሕሪ እቲ ናይ ቀዳማይ ኲናት ዓለም እንታይ ይገብር? መጀመርታ ንጀርመን ንቤልጅየም ንገለ ክትወረን ከላ ንጀርመን ይድግፍ ነይሩ። ድሕሪኡ ግን ድሕሪ እቲ ናይ ኲናት ኣብቲ ናይ ቨርሳይ ናይ ሰላም ውዕል ተገብረ ማለት እዩ። ኣብ 1900 እንተዘይተጋግየ 18 እንድዩ ዋላ 21 ተገብረ ውዕል ናብ ናይ ቨርሳይ ናይ ሰላም ውዕል ንዑ ይድግፎ። ሕጂ እቲ ውዕል ከላይቲ ናይ ሰላም ውዕል ከ እንታይ ነይሩ? ንጀርመን እንግሊዝን እዚኣ ፈረንሳይን በቃ ተሓታቲት ገይረን መዓት ዕዳ ከም ትኸፍል እየን ገይረና ንጀርመን ከም ትኸፍል ከም ዘለዋ ናብኡ ገይርዋ። ድሕሪ እቲ ናይ ቨርሳይ ውዕል እዩ ጠንቂ ናይ ካልኣይ ኲናት ዓለም። ምክንያቱ እቲ ናይ ሰላም ውዕል ንጀርመን ሂሚሌት ገይርዋ ኣዋሪድዋ እዩ። ኣዋሪድዋ በቃ ጀርመን ኩሉ ከፊላ መዓት ኢንፍሌሽን መዓት ገለመለ። ሕጂ እዚ ማክሲሚሊያን ሃርደን ድማ ነቲ ውዕል ደጊፍዎ። ነቲ ውዕል ምስ ደገፎ ሽዑ ኣብ ክልተ ጀርመናውያን መፂኦም ከዓ ቀትልዎ ብሽጉጥ ገይሮም ሃሪሞሞ ማለት እዩ። ሃሪሞሞ ኣይሞተን ግን ሰንኪሉ ሰንኪሉ። እቲኦም ክቐትልዎ ዝፈተኑ ከዓ ቤት ፍርዲ ቀሪቦም። ቤት ፍርዲ ክቐርቡ ከለዉ ከዓ እንታይ ኢሎሞ? በቃ ንሕና ክንቀትሎ ዝፈተና እዚ ሰብ እዚ ከዳዕ እዩ ንጀርመን፣ ኖ ኖ እዚ ሰብ እዚ ሲ በቃ ኣይሁድ እዩ፣ መፂኡ ንዓና ከዋርደናን ገለን ኣብ ውሽጣዊ ጉዳይና ኣቱ ነይሩ ገለ ኢሎም ቃል ሂቦም እንታይ ሽሙ ገይሮሞ። ሕጂ እቲ ኣማሲኡ እዚ ንጀርመን ከም ጀርመናዊ ኮይኑ ኣብ ጎኒ ናይ ጀርመን ኮይኑ ነቶም ኣይሁድ ናይ ገለገለ ኩሉ ሙሉእ ዕድሜ ዘገልገለ ሰብ ሃንደበት እንታይ ኮይኑ ማለት እዩ? ዘይወዲ ዓዲ ዘይወዲ ኣባት ኮይኑስ ከም ምንታይ ኮይኑ እቲኦም ክቐትልዎ ዝፈተኑ ብምሉኦም ከዓ ክስታ ኮይኖም ማለት እዩ። ኣማሲኡ እውን ብኸምኡ ገይሮም እቲ ናይ ህዝቢ ጀርመን ድዩ ገለ ከዓ ምስ መን ኮይኑ? ምስቶም ቀተልቱ ክቐትልዎ ዝፈተኑ ምስኦም ተደናጊፁ። ሕጂ እሱ ድሕሪ ክንደይ ተረዲእዎ ኩሉ ግዜ ዝገበረ ተገበረ እንታይ ክኾን ኣይከኣለን፣ ጀርመን ክኾን ኣይከኣለን። ኦልሬዲ ነቶም ኣሕዋቱ ከዓ እንታይ ገይርዎም እዩ? በቃ እንዳፀሓፈ ናይ ጀርመን ፀግዒ ሒዙ ንጀርመን ድዩ ናትኩም ሎያልቲ ተኣማንነት ዋላ ንፅዮን ዋላ ንእስራኤል ገለገለ እንዳበለ መዓት እዩ ክስታይ ገይርዎም ነይሩ። ድሕሪኡ እቲ ናይ ካልኣይ ኲናት ዓለም ክመፅእ ግን ኣማወትኡ ግን እንታይ ነይሩ? ተነፂሉ ኣይ ካብቶም ጀርመን ኣይ ካብቶም ኣይሁድ ኣማሲኡ ሓደ ዝኾነ ይኹን ነገር ከይሓዘ እዩ ከይዱ። ሕጂ ካብዚኣ ንመሃራ እየ ዝብለኩም ዘለኹ ድማ ዝኾነ ትግርኛ ህግደፍ እዚኦም ኣስላም እንታይ ይገብርዎን እዮም? ዝፀልዎ ሰብ ተሉ ኮይኑ እዚኦም ኣስላም ሕጂ ንኢሳያስ እዩ። ኢሳያስ እዩ ነፃ ሕክምና፣ ነፃ ትምህርቲ፣ ነፃ ገለ ገይሩ ነዞም ኣስላም እንታይ ገይርዎም? እዘን 25 ዓመት ኣገልጊሎም ግን ንዕኡ ብዛዕባኡ እንታይ ዝገብርዎ ነገር የለን። ሕጂ ምናልባት እዞም ኣስላም እዚ ናህና ምንቅስቃስ ምስ ተፈጥረ ኣስላማይ ከም ዝበልኩም ሓሳዊ መታለሊ ስለ ዝኾነ ትማል ትማሊ ስጋ ምፍንጫል መሰል ኣለና፣ ክንፍንጨል ኢና፣ ንሕና ኤርትራውያን ኣይኮንናን ገለ ዝብሉ ነበሩ። ሕጂ ኢሳያስ መራሒና እዩ፣ ነዛ ናይ ህግደፍ ባንዴራ ወይ ናህና ህዝባዊ ግንባር ባንዴራ ናህና ባንዴራ እያ፣ ኢሳያስ መራሒና ዝብሉ እስላም መዓት ተቐይሮም። ሕጂ ኣስላማይ ከም ዝበልኩም ምትላል እዩ፣ ምስ ኩነታት እዩ ዝኸይድ። መትከል ዝበሃል ፕሪንስፕል ዝበሃል ምትላል ሃይማኖት እዩ። ኣብቲ ሃይማኖት መሓመድ እንዳታለለ ነቲ ሃይማኖት እንታይ ገይርዎ? ኣብቲ ቁርኣን ተፃሒፉ ዘሎ ነቶም ናይ ቁረይሽ ዲና ተገልመል። ሕጂ ኻ ከምኡ እዩ ምትላል ከም ስለ ዝኾነ ኻ እዛ ናይ ኣግኣዝያን ምስ ረኣይዋ ኢሳያስ ሓይሽ፣ ምስ ኢሳያስ ክስታይ ንግበር፣ ኢሳያስ መራሒና እዩ፣ እዚ ናይ ህግደፍ ባንዴራና እዩ፣ ንሕና ሓደ ኢና፣ ዋን ኔሽን ኢና ገለ ኢሎም ሕጂ እንታይ ይገብሩ ኣለዉ? ነዚኦም ተቃወምቲ ግን በቃ ስጋብ ፍንጫል ስጋብ ገለ መለ እሶም ካ ዝብሉ ኣለዉ፣ እቲኦም ገለ ይመፁኻ እዮም። ሕጂ ምድንጋር እዩ። እንተዘይኮይኑ ግን ብልቦም ግን ትግርኛ ስለ ዝኾነ እንተ ክቐትልዎ መፂኦም ኣነ እመኑኒ ካብዚ ናይ ኣግኣዝያን ምንቅስቃስ ከም ምንቅስቃስ ንሕና ከም ምንቅስቃስ በቃ ዋላ ነዞም ነብሶም ዝፀልኡ ትግርኛ ሓደ ሰብ ክቕተል ክንሪኦ እንደሊ ሰብ የለን ኣብ ኤርትራ። ኣነ ሓንቲ ብሂወት ከለኹ ዋላ ኣብ ትግራይ ድዩ ክሪኣ ደሊ ዘለኹ፣ ብሂወተይ ክሪኣ ደሊ ሞት ዝበሃል ፍርዲ ከሎ የብሉ። ዋላ እቲ ቤት ማእሰርቲ ከማን፣ እቲ ማእሰርቲ ከማን ፍታሕ ኣይኮነን ንሰባት። ኣብ ቤት ማእሰርቲ እውን ኣይንኣምንና፣ በቲ ኦሪታዊ ክብረታትና ቤት ማእሰርቲ እውን ፍታሕ ኣይኮነን። ምክንያቱ ቅድሚ ቀዳድም ካብ ምክልኻል ኢና ክንጥቀም፣ ኣቐዲምካ ገበናት ድዩ ገለገለ ከም ዘይፍፀም ምግባር እዩ። እንተተፈፂሙ ከዓ ሰብ ዝመሃረሉ ብተሃድሶ ዝኾነሉ እምበር እንታይ ኣይኮነን። ኣብ መቕፃዕቲ ንኣምንና ንሕና፣ ዋላ ኣብ መቕፃዕቲ ዝበሃል ነገር ሲ ንኣምንና። ዋላ ኢሳያስ እውን ቤት ፍርዲ ኮይኑ ገለ ኮይኑ ዋላ እቲ ታሪኹ ክድምስሶ ዝደልየ ሰብ የለን፣ ከጥቅዖ ዝደሊ የለን። ከምዚ ዋላ ናይ ኢሳያስ ክብርስ ክብሩ ክሕሎ ኣለዎ፣ ደቁ ድዩ ገለ ከዓ ክትንክፎም ዝኽእል የለን። ዋላ ናይ ማንኪ ድዩ ዋላ ናይ ኩሎም ናይ ህግደፍ። እመኑኒ እዚኦም ኣስላም ግን ዝኾነ ኣስላማይ ንኢሳያስ ኩሉ ንሪኦ ነርና። ንኢሳያስ ልክዕ ከምዛ ጋዳፊ ዝኾና ሳዳም ዝኾና ክሪኦ ከምኣ ክሪኦ ዘይደሊ ኣስላማይ የለን። ኢሳያስ ክሕነቕ ኢሳያስ ክቁረፅ ዘይደሊ ኣስላማይ የለን። ኣነ ኣፍ ልበይ ነፊሕ ክነግረኩም፣ ካብዚ ናህና ምንቅስቃስ ግን ሓደ ሰብ ንኢሳያስ ከምኡ ክሪኦ ዝደሊ ሰብ የለን። ሓደ ክሪኦ ዝደሊ ሰብ የለን። ዋላ ኩሉ ሰብ ከዓ ክፈልጦ ዘሎ ልክዕ ከምዛ ናይ ማክስያን ሃርደን ዝኾነ እስላማይ ንዝኾነ ትግርኛ ከምኡ እዩ ዝምነየሉ። ተሓቂ ተሓቂ ልዕለይሲ ኣነ ድላይ ይዛረብ ኣለኹ፣ ነዚ እስላማይ ድላይ ይዛረብ ኣለኹ። እታ ነፃ ኮይነ ተሰማዓት እንተ ሓቂ ይዛረብ ኣለኹ። እቲ በቃ ኣስላማይ ሓወይ እዩ፣ ኣስላማይ ከምዚ እዩ፣ ኣስላማይ ገለ ዝብል ካባይ ንላዕሊ ነቲ ሓወይ ዝብሎም እዮም ዝቐትሉ፣ ንዑ እዮም ዝኸፍኡ። ወይ ከምዚ ንኢሳያስ ካባይ ንላዕሊ ስመን እዮም ዝኸፍዎ? ንዓይ ነቲ በቃ ሓወይ እዩ ወይ ነዝገልገሎም ንማንኪ ድዩ ንኢሳያስ በቃ ደቁ ሰበይቱ ብምሉኦም ዓሌቱ ከጥፍዎ እዮም እዞም ኣስላም ዝደልዩ። ኣጊዶም እዮም ከዓ ዝፍክሩሉ፣ ኣጊዶም እዮም ዝዛረቡ ኩሉ ግዜ። እንታይ ዓይነት ሕነ ከም ዝፈድዩ ኣነ ኣንብቦ ነይረ ኣብ ኣሰና። ብቐዳማይ ናይ ፊሊጶስ ታሽሙ ወፂ ነይሩ። ፊሊጶስ ጀበርቲ ዝፀሓፍዎ እዩ። ኣሰና ከምኡ እያ ትገብር። ኣብቲ ናይ ኮሜንት ተንቢብኩሞ ዓሌቱ ብምሉእ ክነጥፍኦ ኢና፣ ስድራ ቤቱን ሕነ ክንፈዲ ኢና፣ ከምዚ ኢና፣ ከምዚ ከምዚ ንፊሊጶስ እዩ ዝፀሓፋው። ሕጂ ከምኡ እዮም። እንታይ ክብለኩም ዘለኹ፣ ዋላ ናይ መለስ ከዓ ረእይዎም ናይ ህወሓት ነዞም ኣምሓራ ኣገልጊሎም ኣገልጊሎም ኣምሓራ ምዃንና ገለ ምዃንና ኢትዮጵያውያንና ኢሎም ናይ ኢትዮጵያ ህዳሴ ኢሎ ገለ ገለ ኢሎም ኮይኖም ናይ መለስ መቃብር ብክልተ በቃ ክልተ ክልተ ብሰለስተ ሽፍቲ ዝቀያየሩ 24 ሰዓት መቃብር ይሕሎ ኣሎ። ኣብ መቃብር ኮይኖም እቶም ተጋሩ መቃብር ተኸገብሮ ደልዩ ኣለዉ። እንተ ዋላ ተረኺቦሞ እንተ ደቁን ሰበይቱን ረኺቦመን ኣኺልዎን ክጠፍኣ እዩ። እንተ ኮይኑ ግን ዋላ ነቲ መቃብሩ ኩዒቶም እንታይ ክገብርዎን? ኣብ ትግራይ ግን ህዝቢ ትግራይ ግን እንታይ ምገበሮን? ኩሉ ግዜ ዋላ ይበድሎ ዋላ ገለ ግን ትግራይ ትግራይ ኣብ ትግራይ ግን ክኸብር እዩ። ዝኾነ ትግራዋይ ኣብ ልዕሊ ሪቨንጅ ድዩ ዋላ እቲ ፀልኦ እዩ ዝበሃል። እቲ ፀልኦ ሲ ደኖ ገለ ገለ ሕማቃት ክህሉ ክህሉ ኣደ ግን ርግፀኛ ኮይነ ግን እንታይ ክገብሮ ዝኽእል የለን። ሕጅስ እንታይ ክብለኩም ዘለኹ፣ እቲኣ ትምህርቲ ነዞም ነብሰ ፅልኣ ዘለኩም ትግርኛ ዋላ ነብስኹም ፀሊእኹም ነቲ ካልእ ነቲ እስላማይ ድዩ ነቲ ኣምሓራይ ድዩ ነቲ ቀቢላ ድዩ ነቲ ገለ ድዩ ተዋናብሑ፣ ዋላ ንዑ ስርሑ፣ ዋላ ንዑ ገልግሉ። ዜርኩም ዜርኩም ግን እንታይ ክብለኩም ዘለኹ፣ እቲ ኣምሓራይ ድዩ እቲ እስላማይ ድዩ ኣባኹም ምሕረት የብሉን። እቲ ካባኹም ፀሊኡ ካብዛ ናይ ማክሲን ሃርደን ድዩ ዋላ ናይ ካልኦት ነብሶም ዝፀልኡ ሰባት እንተሪኹም እታ ዜራ ዜራ እታ ትምህርቲ እሳ እያ። እቲ ሰብ ብፅምዋ ብበይኑ ብውርደት እዩ ዝውዳእ፣ ንስድሩን ንገለን ከዓ እንታይ ይገብር። ስለዚ ዜሩ ዜሩ ብእንታይነትካ ምኹራዕ፣ ብእንታይነትካ ኮሪዕካ ኣብ ትግርኛ ምዃንካ ተሓቢንካ እሱ እዩ ክስታይ ዝገብርካ። እቲ ከም ዝበልኩኹም እዩ። ምክንያቱ እቲ ነቲ ሃገር ዝፈጥር ነቲ ገለ ሃገር ናይ ብሓቂ ዕውቲ ሃገር ትኸውን ሃገር ኣብ መንነትን ዜግነትን ተዋሃህድ ሃገር እያ። መንነትን ዜግነትን ኣዋሂዳ ማሕበራዊ እምነት ዝፈጠረት ሃገር ጥራይ እንታይ ትኸውን? ሓያል ስርዓተ ክብርታት ትውንን ሃገር ጥራይ እያ ሃብታም ኮይና ዲሞክራሲን ሰላምን ተምፅእ፣ ራህዋን ተምፅእ እምበር ባቃ ዜግነት ኢልካ ቀቢላን እንዳን ለቃቂብካ ገለመለ ዝኸውን የለን። ድሕሪኡ ከዓ ኣለኩም ዘለኹ እንተ እቲ ማሕበራዊ እምነትን እቲ ናይ ሓባር ክብርታትን የለን ካብለኩም ኣለኹ። ርእይዎ፣ እዚኦም ኣስላም ኣብ ሕነ ምፍዳይ፣ ኣብ ምትላል፣ ኣብ ሓሶት እዮም ዝኣምኑ። እዞም ኣምሓሩ ኣብ ጠንቆላን ኣብ ሕነ ምፍዳይን ኣብ ተንኮልን እዮም ዝኣምኑ። ከመይ ገይሮም እዮም እዚኦም ክኾኑ ከማን ክሳብ ክገብረሎም? ስለዚ እንታይ ክብለኩም፣ ዜሩ ዜሩ ኩሉ ግዜ እቲ ነብሰ ፅላኣት ዋላ ንባዕሉ እውን እቲ ህይወት እንታይ ገይርካ እዩ ዝሓልፍ። እንተ ነብሱ ዝፀልእ ሰብ ኮይኑ ሕጉስ ከማን ክኾን ኣይክእልን። ኩሉ ግዜ እንታይ ክገብር እዩ ክውዕል? ክሕሱ፣ ከታልል፣ ክቐትል፣ ገለ መለ ከምኡ ኢና ንርኢ ዘለና። ከምኡ ናይ ህግደፍን ናይ ህወሓትን ዘን ዝሓለፈ 15 ዓመታት ናይ ሓሶት፣ ናይ ምትላል፣ ናይ ምቕታል፣ ናይ ምእሳር፣ በቃ ናይ ጭካነ ህይወት እዩ እምበር ወላ ሓንቲ ናይ ፍቕሪ ድዩ ብፅቡቅ ከምዚ ከምዚ ገለ ኢሉ ዝዝክሮ ሰብሲ የለን። ኩሉ እቲ ታሪክ ከም ዝበልኩም እዩ፣ ምስ ሓሶት፣ ምስ ጭካነ፣ ምስ ገለ ተኣሳሰረ እዩ። ስለዚ ካብዚኣ ንመሃራ ነገር ተኮይኑ ነብስኻ ምፅላእ ፅቡቅ ኣይኮነን። ነብሰ ፅላኣት ብጣዕሚ ሓደገኛ ሕማም እዩ። እሱ ኢና ንርኢ ዘለና። እዚ ናይ ነብሰ ፅላኣት ናይ ትግርኛ ከዓ እንታይ ክኾን ኣለዎ? ደው ዝብለሉ መገዲ፣ ዝቕየረሉ መገዲ ክድለ ኣለዎ። ወይ እቶም ነብሰ ፅላኣት ዘለዎም ሰባት ከዓ ኩሉ ግዜ ኣብ ፓወር ዘይመፅሉ፣ ኣብ ስልጣን ዘይመፅሉ ዲሞክራሲያዊ ዝኾነ ፍትሓዊ መገዲ ክህንደስ ኣለዎ፣ ክፀሓፍ ክኽእል ኣለዎ። ወይ እቲ ፖለቲካዊ ስርዓት ከምኡ እዩ። ንሕና ንኸምኡ ኢና ነዚኦም ነብሰ ፅላኣት ዘለዎም ነብሶም ዝፀልኡ ትግርኛስ ከመይ ጌርካ ብዲሞክራሲያዊ መገዲ እንተኣሽሙ ከም ዘይትመፅኦም ኢና፣ ኣብ ስልጣን ከም ዘይመፅሉ ብኸምኡ ኢና እቲ ስርዓትና ክንፈጥሮ ንሓስብ ዘለና። ኣብቲ ሕጊ እንዳባ እውን ከምኡ እዩ። እቲ ፐርሰናል ካራክተር ናይ ሰብሲ ፐርሰናል ካራክተር ጃጅ ክኸውን ኣብ ኣሜሪካ እንተ ሓደ ኣገዳሲ ቦታ ክሕዝ ኮይኑ ኣብቲ ኮንግረስ ድዩ ኣብቲ ገለ ኣፕሩቫል ክኾን ኣለዎ። ብምሉእ ከዓ እዚ ፕሮሰስ ክሓልፍ ኣለዎ፣ እቲ ቨሪፊኬሽን ክሊራንስ ክረክብ ገለ። ሕጂ ከምኡ ኣትዩ እዚኦም ከምዚኦም ዓይነት ሰባት ከዓ ኣብ ኣገዳሲ ቦታ እንታይ ከም ዘይሕዙ ንኸምኡ እዩ ብተመክሮምን ብሲቪኦምን ዝሓልፉሉ መገዲ ኢና ሓንፂፅና። ፅን ኢልኩም ስለ ሰማዕኹምኒ ብጣዕሚ እየ ዘመስግን። የቐንየለይ።